ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ እዚ ፍሉይ መደብ እዩ። እዚ ነካይዶ ዘለና መደብ ብምኽንያት እቲ ኣብዚ ሰሙን እዚ ብፍላይ ድማ ዕለት 1 ወርሒ 3 2024 ኣብ ኢትዮጵያ ክበዓል ዝጸንሐ ኲናት ዓድዋ ተባሂሉ ዝፍለጥ፣ ንዓና ንኤርትራውያን እንታይ ዓይነት ዝኽሪ ዘለዎ፣ እንታይ ዓይነት በሰላ እዩ ገዲፉ ኣብ ኣቦሓጎታትና፣ ክሳብ ሕጂ ኸ ከመይ ክግለጽ ጸኒሑ፣ ከመይ ክረአ ጸኒሑ፣ ኤርትራውያን ብኸመይ ክንሪኦ ጸኒሕና፣ ብኸመይ ከ ክንሪኦ ይግብኣና ዝምልከት ዛዕባ ምስ ተስፋይ ኣለም ዕላል ክንገብር ኢና። ተስፋይ ኣለም ኩሉ ግዜ ኣብቲ ዝዓደምናዮ መጺኡ ሓሳባቱን ርእይትኡን ስለ ዘካፍል፣ ሎሚ እውን ከምኡ ርእይትኡን ሓሳባቱን መረዳእትኡን ከካፍል እዩ። ብፍላይ ድማ ኤርትራውያን ከመይ ክንሪኦ ይግብአና ኣብ ዝብል ጸቒጡ ማለት እዩ። ቅድሚኡ ግን ኣብዚ ቅንያት እዚ ኣብ እስራኤል፣ ጨንፈር እስራኤል ውድብ ሓድነት ኤርትራውያን ጉባኤ ክገብር ቀንዩ። ብዛዕባኡ ንእሽተይ መእተዊ ክህበኒ እዩ ወይ ክህበኒ ክጽበ እየ። ድሕሪ ናብቲ ዛዕባ ንክንኣቱ ኢና። ተስፋይ ኣለም፣ ናባኻ ገድፎ ማይክ። ኦኬ፣ መጀመርያ የቐንየለይ ሓው ሽሻይ፣ ከም ኩሉ ግዜ ዳርጋ ቤተይ ኮይኑ ኣሎ እዚ ገዛ ማለት እዩ። ስለዚ የቐንየለይ ንዓኻን መሳርሕትኻ ንኩሎም ኣባላት ሬድዮ ኤረና። ቀጺለ እዚ ናይ እስራኤል ዝበልካዮ ናይ ዞባዊ ጉባኤ እዩ ነይሩ። ውድብ ሓድነት ኤርትራውያን ድሕሪ ናይ ሓድነት ጉባኤና ኣብኡ ዝጸደቐ ሕጊ መሰረት፣ ብደረጃ ውድብ ኣብ 3 ዓመት፣ ብደረጃ ዞባታት ከኣ ኣብ ነፍሲ ወከፍ 2 ዓመት ጉባኤ ከካይድ ስለ ዝነበሮ፣ ናይ እስራኤል ህውኽ ኢሎም ድሓር ዝተቐራረበ ቦታን ጥርናፈን ስለ ዘሎ ተቐላጢፎም ስለ ዝገበርዎ፣ ዳርጋ ንኹሉ ዓብሊልዎ ናይ ውድብ ጉባኤ እዮም ኣምሲሎሞ ማለት እዩ። ብጣዕሚ ጽቡቕ ነይሩ። ኣብቲ ቀንዲ ዘተኮርሉ ካብቲ ኣዝዩ ደስ ዝብል፣ ካብ ዝነበረ ንስምዒት ጥራይ፣ ስምዒት ናይ መንእሰይ ጥራይ ንምስሓብ ዝካየድ ዝነበረ ኣገባብ፣ ናይ ማልያ ተኸዲንካ ካልእ፣ ኣልኮል እውን ሓደ ሓደ እዋን ዝሕወሶ ዝነበረ እዋን፣ ጓይላ ካልእን ዝነበሮ፣ እዚ እዋን እዚ ንኸምኡ ዘተባብዕ እውን ስለ ዘይኮነ፣ ንኹሉ ከም ውድብ ሓላፍነት ኣለና ናይቲ ህዝቢ ኣበይ ኣሎ፣ ኣበየናይ ፖለቲካዊ መርገጺ ኣሎ ብዘየገድስ፣ ኣብዚ ዘጋጥም ዕንወት፣ ዕንወት ናይቲ ሕብረተሰብ ከም ምዃኑ መጠን ዝያዳ ዝላዘበሉን ርግእ ኢሉ ዘስተውዕለሉን ባይታ ምፍጣር ወይ ከምኡ ዓይነት ፕላትፎርም ክኸውን ኣለዎ ካብ ምባል ድሕሪ እቲ ጉባኤ ከም ኩሉ ግዜ ንፈልጦ፣ ኣብ ውድባዊ ጉባኤ እዩ ዓበይቲ ኣዋጃትን ዓበይቲ ወይ መቐየሮታትን ተምጽእ። ኣብ ናይ ዞባዊ ጉባኤ መብዛሕትኡ ካብቲ ናይ ዞባዊ ምምሕዳርን ናይ ዞባ መሪሕነትን ካብ ምምራጽ ሓሊፉ ብዙሕ ዕሙቕ ዝበለ ክትዓት የለን። ኮይኑ ግን እቲ ዓዲምካ ነቶም ካልኦት ሲቪካውያን ማሕበራት ድዮም ካልኦት ምንቅስቓሳትን መራሕቲ ሃይማኖትን እውን ብሓፈሻ ብዛዕባ እዚ ዘሎ ኩነታት፣ ክንገብሮ ዝግብኣና ዘሎ ህልው ኩነታትና፣ እቲ ሽግራትና መመሊስና ነጋድዶ ስለ ዘለና ባዕልና እውን ኣገባብ ኣተኣላልያ ክህልዎ ኣለዎ ዝብል ሓያል ጽቡቕ ዝኾነ ዘተ ነይሩ። ስለዚ ኣዝዩ ጽቡቕ ነይሩ ክብል ይደሊ። እዚ ይኣክል መስለኒ ብዛዕባኡ። ጽቡቕ። ከምቲ ትፈልጦ፣ ራድዮ ኤረና ካብ 2010 ኣትሒዛ ኣብ እስራኤል ንዘሎ ጸብጻባትን ዘሎ ህይወትን ብተገዳስነት ተቃልሕ ከም ምዃናን ከም ምንባራን መጠን፣ ሕጂ እውን ናይ ውድብ ኮነ ናይ ካልኦት ኤርትራውያን ትገብርዎ ንጥፈታት ኣዝዩ የገድሰና እዩ። ስለዚ ኣብ ዝተረኸብናሉ ነንእሽተይ ዘሎ ሃዋህው ክትንክፈለይ ባህ ይብለኒ እዩ። ምኽንያቱ ከም ዝበልኩኻ እቲ ድሕረ ባይታ ናይ ኤረና ኣብ እስራኤል ዓቢ ስለ ዝኾነ፣ ብዚ መሰረት የቐንየለይ ስለ ዝሃብካኒ ንእሽተይ ሓበሬታ። ናብቲ ዝቕፅል ዛዕባና ክንኣቱ ኢና። ንሱ ድማ ንምዝኽኻር ዝኣክል ኣብዚ ግዜ እዚ ኣብ ኢትዮጵያ ብናይ ዓድዋ ኩናት ተባሂሉ ከም ዓብዪ ዓወት ዝፅምበለሉ ቅንያት ነይሩ እሞ ንዓና ንኤርትራውያን ከመይ እዩ ክንሪኦ ዘለና፣ ከመይ ክንሪኦ ዘለና፣ ከመይ ክንትርጉም ኣለና፣ እንታይ ኢና ኮይንና፣ እንታይ እዮም ኮይኖም ኣቦሓጎታትና ኣብኡ፣ ክሳብ ሕጂ ኸ ከመይ ተታሒዙ ናቶም ጉዳይ ዝብል ዛዕባታት ክንትንክፎ ኢና። መጀመርታ ናብ ሕቶ መታን ክኣቱ፣ መታን ነቲ ዛዕባ መልክዕ ክነትሕዞ፣ ንዓኻ ዝህበካ ትርጉም እንታይ እዩ? ምስ ዝብሎ ዘለኹ ዝሰማማዕ እንተኮይኑ እወ በዝን በዝን፣ ዘይሰማማዕ እንተኮይኑ ከዓ በዝን በዝን ኢልካ ተብርሃለይ። እወ፣ ከምቲ ዝበልካዮ ሽሻይ፣ እቲ ኩነታት ሰብ በቢ ኣረኣእያኡ ጥራይ ዘይኮነስ እቲ ታሪኽ በቲ ልክዕ እንድሕር ርኢኻዮ ወይ ክትፍትሾ ፈቲንካ፣ ሰብ ነቲ ትርጉም ዝህቦ በቲ ንዕኡ ዝትንክፎ ወይ በቲ ናቱ ሌጋሲ ኣብ ልዕሊ እቲ ሓደ ሰብ ዘለዎ እዩ። ወይ ኣብ ልዕሊ ብዙሓት ሰባት ክኸውን ይኽእል፣ ኣብ ልዕሊ ሃገራት ክኸውን ይኽእል። ክልተ ነገራት እዩ ዝመፅእ ማለት እዩ። ኣብ መንጎ ባእሲ እንተልዩ ኩናት ኣሎ ማለት እዩ። ኣብቲ ኩናት ገለ ክስዕር ይኽእል፣ ገለ ክሰዓር ይኽእል። እቲ ስዒረ ዝብል ናይ ዓወት ከምፅእ ከሎ፣ እቲ ተሳዒረ ዝብል እውን ናይ ስዕረቱ ዛንታ እዩ ዘለዎ። ስለዚ እዚ ውግእ ዓድዋ መቐፀልታ ናይቶም ቅድሚኡ ዝነበሩ ኩናት እዩ። ድሒሩ እውን ናቱ ፅልዋ ዝመፀ ድማ ንኤርትራ ከም ሃገር ዘቐመጠ እውን እዩ ማለት እዩ። ድሒሩ እውን ሃገር ንክትከውን እምነ መሰረት ዘንበረ እዩ ማለት እዩ። ስለዚ እንታይ ማለት እዩ? እዚ በቲ ፖለቲካዊ መልክዑ ክኸውን ከሎ፣ በቲ ሰብኣዊ ነገራቱ ድማ ምናልባት ኣብቲ ሽዑ እዋን ከም ናይ ጀኖሳይድ ዓይነት ኣብቲ ሽዑ እዋን ቅድሚኡ ኣብዚ ናይ ላቲን ኣሜሪካ ኣብ ካልኦት ህዝብታት እውን ዘጋጥም ዝነበረ እዩ። ኢንፋክት ግን ድሕሪ ናይ ካልኣይ ኩናት ዓለም ኣብ ልዕሊ ጅውሽ ዘጋጠመ ፅንተት ድሒሩ እዩ ብመፅናዕቲ እዚ ዘርኢ መሰረት ጌርካ ዝግበር ግፍዒ ጀኖሳይድ ወይ ነቲ ጀን ማለት ዘርኢ ማለት እዩ ወይ ዓሌት ማለት እዩ። ስለዚ ኣብኡ መሰረት ጌርካ ዝግበር ግፍዒ ናብ ጀኖሳይድ መልክዕ ክሕዝ ኣለዎ ተባሂሉ ብድሕሪኡ ናይ ካምቦድያ፣ ናይ ሩዋንዳ ምናልባት እውን ምስ ተረጋገፀ ንዛረበሉ ይኸውን፣ እዚ ናይ ትግራይ ዝመፀ ማለት እዩ። ቅድሚኡ ግን እቲ ኣብ ስእሊ እውን ዝረአ ናይ ኣቦታት ናይ ኤርትራውያን ዝተማረኹ ዘጋጠሞም ሳዕቤን ኣዝዩ ዘይሰብኣዊ ዝኾነ ኣተሓሕዛ ወይ ግፍዒ፣ ንሱ ኣዝዩ ዘሕምም ኣብ ብዙሕ ህዝቢ ሕብረተሰብ ናይ ኤርትራ ኣብቲ ሽዑ እዋን ስንባደ ዝፈጠረን ጓሂ ዝፈጠረን ኣጋጣሚ ስለ ዝኾነ ዓወት ዓድዋ ንዓና መጀመርያ ንዓና ዘየጋላገለ ከም ኣፍሪቃ ክንኮርዓሉ ዘይንኽእል ካብ መግዛእቲ ዘየድሓነ ኩናት እዩ፣ ዓወት እዩ። ኣብ ርእሲኡ ነቲ ኣብኡ ዘጋጠመ እውን በቲ ሰብኣዊ መልክዑ ኣእዳውን ኣእጋርን እቲ መስዋእቲ ኩናት ኩናት እዩ፣ ፀገም የብሉን ማለት እዩ። ክትቀትል ክትቅተል ኢኻ ትኸይድ። ሓደ ሰብ ምሩኽ እንድሕር ኮይኑ ኣብ ደረጃ ምምራኽ እንተበፂሑ ግን ማዕረቶም ካልኦት ምሩኻት ዘይተረኣየ ብፍሉይ እቲ ኤርትራዊ ኣእዳውን ኣእጋሩን ዝተቆርፀሉ ኣጋጣሚ ስለ ዝኾነ እዚ ንባዕሉ ሓደ ከቢድ ቃንዛ ኣብ ሕብረተሰብ ናይ ኤርትራ ዝገደፈ እዩ ማለት እዩ። እዚ ክብል ከለኹ ንብሕጂ ሕሳብ ንምውራድ ወይ ፅልኢ ንምንዛሕ ዘይኮነስ እቶም ፍፃመታት በቲ ልክዖም ክግለፁ ከለዉ እዩ ደሓር ዝሓሸ መልክዕ ዝሕዝ። እቲ ታሪክ ንኸይድገም እውን ተደጋጋሚ ይደጋገም ስለ ዘሎ እንድሕር ከምቲ ዝግባእ ጌርካ ኣድረስ ዘይገርካዮ ወይ በቲ ዝግባእ ክግለፅ እንተዘይፈቲኑ ሸፋፊንካ ሓባቢእካዮ ትኸይድ እንተኮይንካ ኣዝዩ ኣሸጋሪ ስለ ዝኸውን ዘይመልክዑ ስለ ዝሕዝ ኣብዚ እቲ ንዓይ ከም ተስፋይ ከም ኤርትራዊ ከም ኣብቲ ሽዑ እዋን ከም ኣፍሪቃዊ እውን ኣዝዩ ዘሕዝን እዩ ነይሩ ንዓይ ማለት እዩ። ዘሕዝን ኣጋጣሚ እዩ። እቲ ዓወት ከም ዓወት እንድሕር ይኸይድ ሃልዩ ኮይኑ፣ ብፍላይ ናይ ኩሎም ውፅዓት ህዝብታት ተባሂሉ ክሳብ ህንዲ፣ ላቲን ኣሜሪካ ክንኮርዓሉ ይግባእ ኢሎም፣ ብደረጃ ኣፍሪቃ ከምኡ፣ ብደረጃ ኢትዮጵያ እውን ዝወዓልዎን ዘይወዓልዎን ኣብ ከምኡ ደረጃ ስለ ዝበፅሐ፣ ብርግፅ ኣብቲ ፕሮሰስ ናይቲ ኩናት መን እዩ ውዒሉ፣ መን ኣይወዓለን፣ መን እዩ ተዓወት፣ ምንጪ ናይ ተዓወት ዝበሃል ዘሎ መን እዩ ነይሩ፣ እንታይ እዩ ካብኡ ዝምህረና፣ እቲ ድሕረ ባይታ ስለምንታይ ኢና ከምኡ ደረጃ በፂሑ እውን ደሓን ቀስ ኢለ ክዛረቦ ኸውን። እዚ መዝናዓይ ዘሕዝን እዩ። ከም ኤርትራዊት ዓወት ክትብሎ እውን ኣሸጋሪ እዩ ማለት እዩ። ከም ኣፍሪቃውያን ዘይኮነ፣ ንሕና ንዓና ካብ መግዛእቲ ዘየገላገለ ክሳብ ዝኾነ ዓወት ክብሎ ኣይክእልን እየ። ያ፣ እቲ በቲ ሓደ ወገን እቶም ኤርትራውያን መንእሰያት ክሳብ ወዲ ሓደ ብፍላይ ኣብቲ እቶም ቀዳሞት ግዳይ ዝኾኑ ሓደ ሰብ ብዛዕባ እዚ መፅናዕቲ ዝገብር ኣብ ዘይወግዓዊ ርክብና ከም ዝነገረኒ፣ እቲ ቀዳማይ ግዳይ ዝኾነ በቲ ኢድ ምቑራፅን መሓውሩ ምቑራፅን ናብቲ ውዑይ ዘይቲ እውን ምጥባስን እቲ ዝነኣሰ ወዲ 21 ዓመት ምንባሩ እዩ ገሊፁለይ። ሕጂ እዚ ሸነኽ ናይቶም ሰባት፣ ናይቶም ግዳይ ዝኾኑ ሸነኽ ብሓደ ወገን ክንሪኦ ኢና። ናይቲ ነቲ ዓወት ክስራሕ ልዑል ተራ ዝነበሮ ኣቦ ሓጎታትና ንዓና ማለት እዩ። ኣቦ ሓጎታትና ንዓና ባሻይ ኣውዓሎም ሓረጎት ተባሂሉ ዝፍለጥ ኤርትራዊ ከዓ ካልእ ወገን ኣሎ። ሕጂ ነዞም ክልተ ከፋፊልካ ክትነግረኒ፣ ከመይ እዩ ናይቶም ንብሎም ዘለና ባሻይ ኣውዓሎም ሓረጎት ኣበርክቶኦም፣ ናይቶም መንእሰያት ግዳይ ዝኾኑ ዘለዉ ከዓኒ በቲ ሓደ ወገን? መጀመርያ ናብቲ ቅድሚኡ ዝነበረ ኩነታት፣ ቅድሚ እቲ ናይ 1896 ዝነበረ ኩነታት ምልስ ኢልና ክንሪኦ ኣለና። ብሓፈሻ እቲ ዝነበረ ብኮንቴክስት መታን ዝያዳ ስእሊ ክመፀና ማለት እዩ። ቆንጭለ ኣቢልና እታ ኩናት ንሳ በይና እንድሕር ርኢናያ፣ ምናልባት ዝግባእ መልሲ ዘይክህሉ ይኽእል እዩ። ምክንያቱ ገለገለ ኣሕዋት ይሪኦም እየ ኣብቲ ኮመንት፣ ናይ ከዳዕ ደኣ ክረኽቦ ኣለዎ፣ እንታይ ዘደናግፅ ኣለካ ዝብል ዓይነት ኣተሓሳስባ ዘለዎ። ምናልባት ኣብዚ ዘበን እዚ ከምኡ ዓይነት ስነ ልቦና ክህሉ ቁሩብ የሰክፍ እዩ ንቐፃሊ። ግን ናይ ዝኾነ ይኹን ሲ ምሩኽ እዩ እንድሕር በገባብ ዝተሓዘሉ ዘሎ እዋን ክሳብ ዝኾነ። እሞ ድማ ኣብዚ ደረጃ እዚ ዘሎ መንእሰይ ከምኡ ዓይነት ስምዒታት ከርኢ ቁሩብ የሰክፈካ እዩ፣ ከም ሰብ የሰክፈኒ ማለት እዩ። ናብቲ ቀንዲ ክምለስ ግን፣ መጀመርያ እቲ ኣብ በዓል 88፣ 87፣ 89፣ 1889፣ 88፣ 87 ዝነበረሉ ኩነታት፣ እቲ ከባቢ ብፍላይ እዚ ናይ ሓማሴን ከባቢ፣ ከምኡ ኢልካ ናይ ዓንሰባ በዓል ራእሲ ኣሉላ ዝነበሩ ወይ በዚ ናይ ኣከለ ጉዛይ ናይ ራእሲ ኣርኣያ በቲ እውን ከምኡ ክሳብ ናይ ሰራየ ከምኡ ካልኦት ደግያታት ዘመሓድርዎ ዝነበሩ፣ ናይ ሽረ በዓል ራእሲ ሓጎስ ገለ ከምኡታት እዮም ነይሮም ማለት እዩ። ሕጂ እቶም ዝነበሩ ሰራዊት ንኣብነት ናይ ራእሲ ኣሉላ እንድሕር ወሲድናዮም፣ ዝበዝሑ ኤርትራውያን እዮም ነይሮም ኣብቲ እዚ ኩሉ ናይ ደጎሊ ኩናት ክመፅእ ከሎ ናይ ኩፊት ዝነበረሉ እዋን ብጀካ 5,000 ሃፀ ዮሃንስ ብልቓሕ ዝሃብዎም ንራእሲ ኣሉላ፣ ከባቢ 16,000 ሰራዊት እዮም ነይሮም ራእሲ ኣሉላ ማለት እዩ። ስለዚ እቶም 5,000 እንድሕር ኣጉዲልካ እቲ 11,000ስ ካብቲ ከባቢ ሓማሴን ከምኡ ኢልካ ካብ ጉራዕ ክሳብ ሓማሴን ዘሎ ክሳብ ዓንሰባ ተጠቓሊሉ ዘሎ ዝተሰለፉ እዮም ነይሮም ማለት እዩ። ስለዚ እቲ ኣብኡ ሰራዊት ናይ ኣሉላ ዝነበሩ እቲ ክልተ ሲሶ ናይ ኤርትራዊ ወይ በዝኒ ሕጂ ናይ ኤርትራ ማለት እዩ ዝነበረ ሰብ እዩ፣ ዝነበረ ዓቕሚ ሰብ እዩ። ሕጂ ኣብ 89 እንድሕር ርኢኻዮ ኣዝዩ ብዙሕ ጥልያን ብደጉዓሊ ሓደጋ ስለ ዝወረዶም ብጸለምቲ ዶ ንሰዓር ተባሂሉ ኣዝዩ ብብዝሒ ሰራዊት ካብ ጥልያን እንዳተጻዕኑ ብመራኸብ ዝመጽሉ ዝነበሩ እዋን እዩ። ነዚ ክንምክትና ኢሎም በዓል ሃፀ ዮሃንስ እውን ኣዝዩ ብዙሕ ሰብ፣ ኣዝዩ ብዙሕ ዓቕሚ ሰብ ዘለዎ ምስ ባራዩ ከይተረፈ፣ ጊላታት ከይተረፈ ዘጠቓለለ፣ ኣዝዮም ማእተ ኣሽሓት ክትብሎም ትኽእል ማለት እዩ። ምኽንያቱ ናይ በዓል ራእሲ ኣርኣያ 20,000 ክኸውን ነይሩ፣ ናይ በዓል ራእሲ ሓጎስ ከምኡ 25,000 ዝኸውን ነይሩ፣ ናይ ራእሲ ሚካኤል ከምኡ 50,000 ገለ ዝኸውን ነይሩ። ሕጂ እዚ ኩሉ እዚ ናበይ እዩ መፂኡ? ናብ ከበሳታት ናይ ኤርትራ ዘሎ ሕጂ ናብኡ እዩ መፂኡ ማለት እዩ። እቲ ሎጂስቲክ ካበይ እዩ ዝመፅእ? ወይ ስንቅን ዕጥቅን፣ እቲ ስንቂ ካበይ እዩ ዝመፅእ እንተኢልካ ካብቲ ሕብረተሰብ እዩ ዝመፅእ ማለት እዩ። ካብኡ ኢኻ ተገድዶ። ስለዚ ኣብቲ ሽዑ እዋን ካብ 200 300,000 ዘይሓልፍ ሕብረተሰብ ንከባቢ 100,000 ዝኸውን ዓቕሚ ሰብ እዩ። ምስ ነፍሲ ወከፍ ሓደ ሰራዊት ከዓ ከባቢ ክልተ ጊላታት ዝነበርዎ ኩነታት እዩ። ስለዚ ነዚ ኩሉ እዚ ተሰኪሙ እዩ ከይዱ። ኣብ መጨረሻ እቲ ስንቂ ዝነበረ ብምልኡ ተወዲኡ። ገዛውቲ ናይ ኣብኡ ዝነበረ ናይቲ ዓዲ፣ ናይ ኩሉ እቲ እዚ ሕጂ ምድረ ባሕሪ ንብሎ ዘለና ወይ ኤርትራ ንብሎ ዘለና ህዝቢ፣ ኣብ ቆፎኡስ ዋላ ንጣር ስገም እውን ኣይተረፎን። ልክዕ ከም ኣንበጣ ዝኣተዎ ሓደ ሕርሻ ብምልኡ ምስ ተወደአ፣ ድርቡሽ ከዓ ብመተማ ብጎንደር ስለ ዝመፁ ገዲፎሞ እዮም ከይዶም። ሕጂ ገዲፎሞ ምስ ከዱ ነቲ ጥልያን ብዘይ ኩናት እዩ ኣስመራ በፂሑ። ሕጂ ኣብቲ እዋን ንሱ ሕማቕ ኣጋጣሚ ኮይኑ ዘበነ ካሒዳ ከዓ መፂኡ ማለት እዩ። ዘበነ ካሒዳ እዚ ደርቂ ኮይኑ ንክልተ ሰለስተ ዓመት ተኸታታሊ ዝናብ ዘይነበሮ እዩ። ኣብ ርእሲኡ መቸም ድርቂ እንተመፂኡ ሕመቕ እንተልዩ ሕማማት ከዓ ደድሕሪ እዮም ዝስዕቡ። ሕማም ጉልሓይ መፂኡ ዳርጋ ናይ ሙሉእ ናይቲ ሕብረተሰብ ከብቲ 90 ሚእታዊት ተወዲአን እየን ማለት እዩ። 10 ሚእታዊት እየን ተሪፈን። ኣብቲ ሽዑ እዋን ዝነበረ ከዓ ኣብ ሕርሻን ኣብ መጓሰን ዝተመርኮሰ ቁጠባ ስለ ዝነበረ፣ ደርቂ ኮይኑ ዝኣቱ እኽሊ የለን። ዝነበረ እኽሊ ብሰራዊት ናይ ሃፀይ ዮሃንስ ተወዲኡ፣ ዝነበራ ከብቲ ብሕማም ጉልሓይ ተወዲአን፣ ኣዝዩ ሕማቕ እዋን ዝነበረሉ እዩ ማለት እዩ። ስለዚ ጥልያን ነዚ ዕድል እዚ ተጠቒሙ፣ ሃፀይ ዮሃንስ ከዓ ገዲፎሞ ንጎንደር ከይዶም፣ ኣብ ጎንደር ከዓ እቲ ዘጋጠሞም ኣጋጢምዎም ማለት እዩ ንመተማ። ሕጂ ጥልያን ምስ ሓዞ እቲ ህዝቢ ምርጫ ስኢኑ፣ መግቢ የለን፣ ዝነበረ መንፀፍ ተባሂሉ ዝጥቀመሉ ዝነበረ ቆርበት ከይተረፈ ክሳብ ምብላዕ ዝበፅሓሉ ኣጋጣሚ እዩ ነይሩ ማለት እዩ። ዘበነ ካሒዳ ንዕኡ ዝተክእል ዝሓለፈ 120 ዓመት የለን። ዋላ እቲ ግሬት ዲፕሬሽን ዝበሃል ናብ ካልኣይ ኩናት ዓለም ዘብፀሐ ዝነበረ ፀገማት ክንዲ ናይ ዘበነ ካሒዳ ኣብ ዞባና ኣይነበረን። ስለዚ እቲ ህዝቢ ምርጫ ስለ ዘይነበረ ኣብ ፅርግያታት ከምዚ ናይ ፅርግያ ኣስመራ ባፅዕ፣ ወጠጥቲ ፈረስ፣ ወጠጥቲ በቕሊ ገለመለ ከምኡ ስራሕ እንዳረኸቡ ህይወቶም ገለ ደቆምን ዘዕብይሉ ኣጋጣሚታት እዩ ተፈጢሩ። ምርጫ እውን ኣይነበሮምን፣ ዝብላዕ እውን የለን። ምክንያቱ እቲ መሬት የለን፣ እተን እንስሳ የለዋን፣ ኣብ ገዝኦም ዝዓቆርዎ ነገር የለን። ስለዚ ምርጫ ኣይነበረን፣ ናብ ጥልያን ከይድካ። ነቶም ኤርትራውያን ተመኡ ዝነበሩ ደቀባት ጥራይ ዘይኮኑ ዋላ ካልኦት ተጋሩ እውን ኦሮሞ ኣብኡ ዝነበሩ ብዙሓት እዮም ናብኡ ናብ ባፅዕ ዝወርዱ ነይሮም። ኣብኡ እውን ተመሳሳሊ ናይ በዓል ትግራይ እንድሕር ርኢናዮ፣ ብፍላይ እዚ ናይ ዓጋመ በዓል ራእሲ ስብሓት ኣመሓደርቲ ኣብ ዝነበርሉ ሽግር ስለ ዘሎ ካብኡ ኣካፊሎም በዓል ደጊያት ባህታ ሓጎስ ሓገዛት ዝልእኩሉ ኣጋጣሚ ነይሩ። ብጣዕሚ ሕማቕ ስለ ዝነበረ እቲ ከባቢ ማለት እዩ። ኣብ ከምዚ እዋን ጥልያን እንታይ ዝገብር? እቶም ደቀባት ዝኾኑ ቁሩብ ብልሕ ብልሕ ዘዝበሉ ቋንቋ ክምህሮም ኣለኒ ተባሂሉ ናብ ባፅዕ ወሪዶም ኣብ ባፅዕ ይመሃሩ እዮም ነይሮም። ኣብዚ ሕጂ በዓል ባሻ በዓሎም ኣብዚኦም ኣብ ቋንቋ ትምህርቲ እውን ተማሂሮም። በዓል ደጊያት ባህታ ሓጎስ እውን ከምኡ ተመሳሳሊ። በዓል ልጅ ኣበራ ሃይሉ ከምኡ ኣብኡ ማለት እዩ። ሕጂ ቋንቋ እንዳተማሃሩ ብዝኸዱ መንገዲ እቲ ዓሌትነት ናይ ኢጣልያውያን ዘለዎም ፅልኣት ኣብ ልዕሊ እቲ ፀለምቲ ብጣዕሚ ይቕስቅሶም ስለ ዝነበረ፣ ብዝፈለጥዎ መንገድስ ዝያዳ እንዳፀልእዎ ስለ ዝኸዱ ናይ ገዛእ ርእሶም ፍናን ወይ ናይ ተፃብኦ ናይ ተቃውሞ ጀሚሮም። ስለዚ እቶም ዝበዝሑ ኣብ ነኹራን ዓሰብን ክኣስርዎም ጀሚሮም። እቶም ዝተረፉ ከዓ ክሃድሙ ከም በዓል ልጅ ኣበራ ሃይሉ፣ ከም በዓል ሓው ኣባ ጥመር ባህታ ሓጎስ ማለት እዩ፣ ሰንጋል፣ ብዙሓት በዓል ገረዝጊሄር ጊላይ ገለ ዝበሃሉ ብዙሓት እዮም። ብዙሓት እቶም ጉልሕ ጉልሕ ዝበሉ ንሪኦም ስለ ዘለና እምበር ኣዝዩ ብዙሕ ሰብ ሃዲሙ ናብ ሰራዊት ራእሲ መንገሻ ንትግራይ እዮም ከይዶም ማለት እዩ። ስለዚ እቶም ዝነበሩ ኤሊት መንቋሕቋሕታ ዝነበሮም ገሊኦም ተኣሲሮም፣ ገሊኦም ከዓ ሃዲሞም። ከም በዓል ባሻይ ዓለም ከዓ ንክልቲኡ እንዳሰርሑ ቀንዲ መንፈሶም ምስቲ ወዲ ሓበሻ ኮይኑ፣ ግን ምስ ጥልያን ከዓ እቲ ስኪል ወይ እቲ ጥበብ ዳብል ኤጀንት ኮይንካ ወይ ድርብ ስለያ ኮይንካ ምስራሕ ሓደ ካብቲ ኣብ ወተሃደራዊ ጥበብ እዩ። እዚ ሒዞም ከዓ ንክልቲኡ ይስልዩ ነይሮም። ቀንዲ ግን ንበዓል ራእሲ ኣሉላ እዮም ደገፎም ዝገልፁ ነይሮም ማለት እዩ። እዚ ከምዚ እንዳሃለወ ከሎ እዩ በቲ ኣብ ሰራዊት ናይ እቲ ቀንዲ ዘበናዊ ብረት እውን ምስ በዓል ደግያት ባህታ ሓጎስ ዝነበሩ ሰራዊት ስለ ዝኾኑ፣ ብረት ዝዓጠቑ፣ ብረት ናይ ጥልያን እውን ዝመልኩን ስለ ዝነበሩ፣ ኣብቲ ኩናት ኣትዮም፣ ብድሕሪት ከይዶም ኣብ ኩናት ኣትዮም እዮም። እታ ቀንዲ ጎሊሓ ትረአ ናይ ባሻይ ዓለም እያ። ንሳ ከዓ እታ ሲስተም ወይ እቲ መንፈዓት ወይ እቲ ጥበብ፣ ወታደራዊ ጥበብ ናይዞም ኣቦ እዩ ጎሊሑ ተራእዩ። ኮታ ኢንተሊጀንስ ወይ ስለያዊ ሓበሬታ ንሓደ ሰራዊት ክንዲ ዝሓየለ ይሓይል ወተሃደራዊ ሓበሬታ እንተዘይብሉ ወይ ኢንተሊጀንስ እንተዘይብሉ፣ ኣብኡ ብቑዕ እንተዘይኮይኑ፣ ልክዕ ከም ኮምፒውተር ግን ሶፍትዌር ዘይብላ ኮምፒውተር እያ። ዋላ ሓንቲ ትርጉም የብሉን። ሰራዊት ብረት ዓጢቑ ሲ ብዘይ ሓበሬታ ናብ ዘብሎ የብሉን ማለት እዩ። ስለዚ ኣብዚ ታራ ዝተፃወቱ ሓቂ እዩ ናይ በዓል ራእሲ ኣሉላ፣ ናይ በዓል ራእሲ ሓጎስ ዓቕሚ እተወሓደ ነጊርካዮም መራሕቲ ኮይኖም እቲ ሓበሬታ ሂብካዮም ኦኬ ኢሎም ከተግብሩ ዝኽእሉ ናቶም ቫልዩ ወይ ናቶም ምሸሎም መንፈዓት እውን ኣዝዩ ፅቡቕ እዩ። ግን እቲ ቀንዲ ጥበብ ማስተር ናይታ ኩናት ዝነበረ ባሻይ ኣውዓሎም እዩ ማለት እዩ። ስለዚ እቲ ዓወት ብባሻይ ኣውዓሎም እዩ ተረጋጊፁ። ናቶም እንተዘይህሉ፣ ምክንያቱ እቲ ውፅኢት ኩናት እንታይ ኮይኑ፣ ብመሰረቱ ዝመጣጠን ኣይነበረን። ከባቢ ኣብ ገለ መፅሓፍቲ 14,500 ብወገን ጥልያን ዝነበረ ማለት እዩ። ካብኡ ከባቢ 6,000 ኤርትራውያን ከም ዝነበሩ፣ ሽዱሽተ ቦጦሎኒታት ከም ዝነበራ፣ ኣብ ገለ እውን 17,000 ነይሩ እዩ ዝበሃል ማለት እዩ። በቲ በንፃሩ ብወገን ኢትዮጵያ ዝነበረ ወይ ብወገን ምኒልክ ዝነበረ 120,000 ዝግመት ዓቕሚ እዩ ነይሩ ማለት እዩ። እቲ ብዝሒ ዘይኮነ ሕጂ እቲ ምልከት ብረትን ዘለካ ብቕዓት፣ ወታደራዊ ብቕዓትን ዓይነት ናይቲ ሰብን ስለ ዝውስን፣ እቲ ሚዛን ናይቲ ኩናት ጥበብ ናይ ባሻይ ኣውዓሎም እንተዘይህልዎ ካልእ መልክዕ ምሓዘ ነይሩ። ምክንያቱ ኣብታ ሸዓ ዝመፀ ኣብ ውሽጢ 4 ሰዓት ዘይመልእ ናይ ዓወት ብሃፀይ ምኒልክ ዘሎ ዝምራሕ ዘሎ ናይ በዓል ራእሲ ኣሉላ እዩ ተረጋጊፁ። እቲ ሳዕቤናት እንድሕር ርኢኻዮ ከባቢ 4,000 ዝኾን ክማርኹ ከለዉ ካብኡ እቲ ሓደ ርብዒ ኤርትራውያን እዮም ነይሮም ማለት እዩ። ሞት ዘጋጠመ ብወገን ጥልያን ዝነበረ ከባቢ 6,000 ሞት ኣጋጢሙ። እቶም 2,000 ካብኦም ኤርትራውያን እዮም። እቲ ሓደ ሲሶስ ተሰዊኡ ማለት እዩ። ካብቶም ስዋእትስ ኤርትራዊ እዩ ነይሩ። ብወገን ኢትዮጵያ ግን ሳላ ኣጥቃዕቲ ኮይኖም ፅቡቅ ዝኾነ ስልታዊ እንታይ ሽሙ ዝነበሮም ናይ ስለያ ሓገዝ ስለ ዝረኸቡ፣ ናይ ስለያ ሓገዝ ስለ ዝረኸቡ 5,000 ሰብ ጥራይ እዩ ተሰዊኡ ማለት እዩ። እዚ ማለት ዝበዝሕ ብኡ ዝነበረ እቲ ዘበናዊ እውን ኣይነበረን። ዝበዝሕ እቲ 100,000 ክንብል ከለናስ ገሊኡ ጉራደ ሒዝ፣ ገሊኡ ጎዘሞ፣ ገሊኡ ውሕድ እቲ ብረት ወይ ዘበናዊ ብረት ናይ እንግሊዝ ሒዙ ዝነበረ ማለት እዩ። ስለዚ በቲን በቲን ኢልካ እቲ ኣብኡ ዘጋጠመ ዓወት ብዓወት ናይ ምኒልክ ከም ዝተረጋገፀ ብሩህ እዩ። ግን ኣብዚ ክልተ ነገራት ኣሎ። ስዒሮም ኩሉ ግዜ ብወገን ኢትዮጵያ ዝነበሩ መራሕቲ ኣብ ወታደራዊ ዓወት ዋላ ይተዓወቱ ፖለቲካዊ ዓወት ኣየመዝግቡን ነይሮም። ስዒሮም ክንሶም ካብ መረብ ኣይሰገሩን፣ ጠጠው እዮም ኢሎም ማለት እዩ። እንተ ስዒርካ ካልእ ዜጋኻ ወይ ካልእ ህዝብኻ ከም ዘሎ ንዕኡ እውን ሓራ ክተውፅኦ ክሳብቲ መጨረሻ ናተይ ትብሎ ክትከዶ ዝግባእካ ኣብኡ እዮም ጠጠው ኢሎም። ኣብዚኣ ካብ መረብ ንኔው ዘሎ ወገን ኤርትራ ማለትና ኢና ንዛረብ ዘለና። ከም ናቶም ከይሓስብዎ ነይሮም ድዮም? ናቶም ኮይኑ ከይሙ ይስምዖም ነይሩ ድዩ? እቲ ምድሪ ሓበሻ ዝበሃል ወይ ከዓ እቲ ጸሊም ምዃኑ ምምስሳል ክህሉ ዳ ይኽእል ይኸውን እምበር ከም ናቶም ክሓስብዎ ነይሮም ድዮም ቅድሚኡ? እንድሕር ደኣኒ ዘይምስጋሮም ዝሕተና ኣሎ ወይ ከዓ ከም ሕቶ ነቕርቦ ኣለና ሲ ከም ናቶም ይሓስብዎ ነይሮም ድዮም ከዓ ክንምልስ ኣለና። እወ፣ ቅድሚኡ ክሳብ ሰሓጢት፣ ክሳብ ዊዓ፣ ክሳብ ናተይ እዩ መሬተይ እዩ እንድዮም ዝብሉ ነይሮም ሃፀይ ዮሃንስ። ቅድሚ ኣብኡ ከለዉ ማለት እዩ። ደሓር ግን ንኣብነት ኣብዛ ናይ ኩናት መጀመርያ ንሶም ገዲፎም እዮም ከይዶም ንዑ። ናብ ድርቡሽ፣ ናብ ማህዳውያን እዮም ከይዶም ንመተማ ማለት እዩ። ስለዚ እንታይ ማለት እዩ? ኣየናዮም ቀዳምነት ሰሪዖም፣ እዚኣ ርድእቲ እያ ማለት እዩ። ቀዳምነት ሰርዕዎ ንጎንደር ተቃጺሉ፣ ስለዚ ኣብ ጎንደር ሓራ ንኸውፅኡ እዮም ከይዶም ማለት እዩ። እዚ ኣብ ቦትኡ ከሎ ድሒሩ ናይ ሃፀይ ምኒልክ እውን ኣብ ኩናት ዓድዋ ምስ ሰዓሩ ኣይሰዓብዎን፣ ንጥልያን ኣይሰዓብዎን። በንጻሩ ነቶም ኣብኡ ዝነበሩ፣ ነቶም ዝማረኽዎም እውን ኣብኡ ዝተማረኹ ኢጣልያውያን ነይሮም፣ ኣዕራብ እውን ነይሮም እዮም ኣብኡ፣ ኤርትራውያን ከዓ ነይሮም ማለት እዩ። ስለዚ ነቶም ኣዕራብን ነቶም ኢጣልያውያንን ንዕኦም ገዲፎም፣ በንጻሩ ነቶም ኤርትራውያን የማናይ ኢዶምን ጸጋማይ እግሮምን ቆሪጾሞም ማለት እዩ። እዚ ዓይነት ግፍዒ እቲ ምናልባት እቲ ምቑራጽ ጥራይ በይኑ እንተዝኸውን እሞ ንኹሉ ዘሕበረ እውን ነይሩ ኢልና እንተገሚትናዮ፣ ምናልባት ከም በቲ መምዘኒታት ናይ ገበናት ኩናት፣ ከም ገበናት ኩናት ጌርካ ክትወስዶ ትኽእል ትኸውን። እዚ ግን ፈልዮም እዮም። ነቲ ሓወይ ዝብልዎ ወይ ህዝበይ ዝብልዎ ንዑ እዮም ኢዱን እጋሩን ቆሪጾሞ ማለት እዩ። እዚ ብድሕሪኡ ንዝመፀ ስነ ልቦና እዩ። ሕጂ ድሕሪኡ እታ ኤርትራ ትበሃል ኣይከድዋን፣ ኣብ ትሕቲ ጥልያን ኣትያ፣ ኣብ 8 ወርሒ ዘይመልእ እውን ውዕል ኣዲስ ኣበባ መፅዩ። ኦረዲ እታ ኢትዮጵያ ትበሃል ልዕላውነታ ዝሓለወት ሃገር ኮይና ሽዑ ብውዕል ኣዲስ ኣበባ ማለት እዩ። ኤርትራ ከዓ ኣብ ትሕቲ ግዝኣት ናይ ጥልያን ኮይና። ስለዚ ዓወት ዓድዋ ንኢትዮጵያ ልዕላዊት ሃገር ዝገበረን ዝኣንበር ንኤርትራ ዘጠቃለለ ኣይኮነን። ንኤርትራ ካብ መግዛእቲ ዘውፅኣ ኣጋጣሚ ኣይኮነን። እቲ ውዕል ኣዲስ ኣበባ ከዓ ንኩናት ዓድዋ ስዒቡ ዝተኻየደ ውዕል እዩ። ካብ ሽዑ ንደሓር ናብ ካርታ ምሕንፃፅ ኣብ 1900 ክሳብ 1908 ዘሎ ናብ ካርታ ምሕንፃፅ እዩ ተሰጋጊሩ። ስለዚ ካብ ሽዑ ንደሓር ኤርትራ ትሕቲ መግዛእቲ ጥልያን ኮይና፣ እቲ ዘሕለፍዎ ናብ ግዜ መግዛእቲ ጥልያን ኣዝዩ መሪር ዝኾነ ኩነታት ሓሊፉ እዩ። ግን ናብታ ቀንዲ ናብታ ናይ ኩናት ዓድዋ እንድሕር ርኢናያ ንኤርትራ ኣብ መግዛእቲ ዘእተወ ኩናት እዩ። ንኤርትራውያን ኣካሎም ዘጉደለ ኩናት እዩ። ኣብ ሓድሕድ ህዝቢ እውን ጭካነ ዝተረኣየሉ ኩናት እዩ። እንተወሓደ እቶም ዝነበሩ ሰራዊት ከምዚ ዝበልኩኻ ኣዝዩ ብድኽነት ኣብ ሽግር ዝወደቑ፣ ካብ ንመውት፣ ገሊኡ ዓስከር ኮይንና፣ ገሊኦም ሰራሕተኛ ፅርግያ ኮይንና፣ ህይወትና ክነሕልፍ፣ ክነውሕስ ወይ ደቅና ክነውሕስ ኢሎም ዝኣተውዎ እዩ። ወታደር ተኮይንካ ከዓ ወታደር ኢኻ ማለት እዩ። ምክንያቱ እቶም ኤሊት ኦረዲ እቶም ኤሊት ምስ ብሸነኽ ኢትዮጵያ ዘለዉ እዮም ማለት እዩ። ገሊኦም ከዓ ተኣሲሮም እዮም። ስለዚ ኤሊት ዘይብሉ፣ ንቕሓት ዘይብሉ፣ ምርጫ ዘይብሉ ሰብ፣ ተዋጊኡ እሞ ተማሪኹ ኢልካ ኣብ መንጎ ኣካሉ መሊስካ ከተጉድሎ ኣዝዩ ጭካነ ዝመልኦ ኩነታት እዩ። That's why እቲ ኤርትራ ካብ ሽዑ ንደሓር እቲ ስነ ልቦና እውን እንዳተመዓራረየ ናብዚ ሕጂ ደረጃ በፂሕዎ ዘሎ ክበፅሕ ዘገደደ ኩነታት እዩ። ፅቡቅ። ነቲ ዝሓተትኩኻን ነቲ ከይሓተትኩኻ እውን ክትምልሶ ዝመረፅካን ምምላስካ ፅቡቅ እዩ። ምክንያቱ እቶም ክሳብ ሕጂ ዝበሃሉ ዘለዉ ናሬቲቭ ወይ ከዓ ንግረት ኣዝዮም ሓደገኛታት ኮይኖም ፀኒሖም እዮም። ሕጂ ንዑ እውን ገለ መልሲ ትህብ ኣለኻ እሞ ሓንቲ ሕቶ ጥራሕ ከስዕብ ደልየ። ናይቶም ወገን ጥልያን ዝነበሩ ናይ ጥልያን ዜጋታት፣ ተፋንዮም ጥራሕ ዘይኮነስ ብክብሪ እዮም ናብ ዓዶም ተሰዲዶም፣ እቶም ካልኦት ዜጋታት እውን። ኤርትራውያን ግን ከም ትብሎ ዘለኻ እቲ ቅድሚኡ ተራእዩ ዘይፈልጥ፣ ቅድሚኡ ተገሚቱ እውን ዘይፈልጥ፣ እቶም ኣኽባይቶም ተራ ገባር ኤርትራውያን ሲ ክሓስብዎን ክግምትዎን ዘይክእሉ ዓይነት መቕፃዕቲ እዩ ወሪድዎም። ኢድ ምቑራፅን እግሪ ምቑራፅን ጥራሕ ዘይኮነስ ኣብ ውዑይ ዘይቲ ምእታው እዩ ነይሩ። ሕጂ እቲ ሓደ ኣብቲ ግዜ እቲ ሓሳብ ከምኡ ክመፀሎም ዝኸኣለ ንምንታይ ጭካነ ነይርዎም ኢልካ ምሕሳብን ምሕታትን ይግባእ እዩ። ካልኣይ እንድሕር ደኣኒ እቲ ምድሪ ሓበሻ ዝበሃል ኤርትራዊ እውን ከም ናቶም ኣካል ዝሓስብዎ ነይሮም፣ ስለምንታይ ንዕኡ ፈልዮም ምሩኻት እናኾኑ ከለዉ ክሰድዎም ዘይከኣሉ እውን ከም ሕቶ ክለዓል ዝግብኦን መልሲ ክሳብ ዝርከበሉ እውን ደጋጊምና ክንሓተሉ ዝግብኣናን እዩ እሞ፣ ሕጂ ስለምንታይ ምስለካ ንጣልያን ብከምኡ ብክብሪ ኣፋንዮሞም ንኤርትራውያን ከምኡ ገይሮሞም? ምልሰለይ ፀኒሕካ ኢኻ፣ ቁሩብ ኣብኣ ከተብርሃለይ ደልየ ኣለኹ እንደገና። እወ፣ ሓንቲ ዝበልካያ ዝዘከርካ ንሽሻይ፣ ንምንታይ እዩ ቅድሚኡ ሲ ከምኡ ኣጋጢሙ ኣይፈልጥን እዩ። ምክንያቱ ቅድሚኡ እቲ ሓደ መስፍን ነቲ ሓደ መስፍን ኩናት ይገብሩ ነይሮም እዮም። ዋላ ምስ ካልኦት ህዝብታት እውን ኩናት የካይዱ ነይሮም እዮም። እቶም ምሩኻት ዝተታሕዙ ከም ጊላታትን ከም ባራይን እዮም ዝጥቀምሎም ነይሮም እምበር፣ ክሳብ ክንድዚ ዝበፅሕ ጭካነ ክሳብ ኢድን እግርን መቑረፅቲ ኣይነበረን። ሽዓ ዘጋጠመት ኣዝዩ ሕማቕ ጭካነ እዩ ማለት እዩ። ፍሉይ እዩ። ኣብቲ ምድሪ ሓበሻ ሲ ከምኡ ዓይነት ኣይነበረን። ንኩሎም ምናልባት ባራይ ይሽየጡ ነይሮም ይኾኑ ወይ ምሩኽ እንተኮይኑስ ወይ ትሸጦ ወይ ድማ የገልግለካ እዩ ነይሩ እምበር ኢዱን እግሩን ምቑራፅ ዝበሃል ኣብኡ ኣይነበረን። ስለዚ ንዓይ እውን ኣዝያ ትገርመኒ። ስለምንታይ እዩ ተዋሓደ ሲ እስኻትኩም ኤርትራውያን ከማና ኢኹም፣ ስለዚ ምሩኻት ኢኹም፣ ጊላታት ኢኹም ክትኮኑ ኢሎም ጊላታት ክገብርዎም ዘይፈተኑ? ንምንታይ እዩ ናብ ምቑራፅን ናብ ከምኡ እንተኣድዩ? ምስኡ ድማ እዞም ዝበልኩኻ ኤርትራውያን ቀንዲ ምንጪ ዓወት ወይ ተርኒንግ ፖይንት ናይቲ ዝነበረ ኩናት እንዳሃለዉ ከለዉ ነቶም ኤርትራውያን ነቶም ምስኦም ኣሕዋቶም ከድሕንዎም ዘይከኣሉ ከ እንታይ ኮይኖም? ሕጂ እቲ ለቨሬጅ እዩ። እዚኣ ናብ ምንታይ ትወስድ? ናብዚ ሕጂ ዘሎ ፖለቲካዊ ኩነታት ስለ ተምፃእና እዩ። ምክንያቱ እቲ ናይ ሽዑ ዘሎ ናሬሽን ወይ ትረኻ በበምፂእኻ ሕጂ ፖለቲካ ክጥቀምሉ ስለ ዝፅዕሩ ብካልእ መልክዑ፣ ንኣብነት ኣብ ሓደ ካብዚ ዝቃወም ዘሎ ኣካል ናይ ሕብረተሰብና ስሞም ብዘየገድስ፣ ሕጂ ኣብ ኣሕመድ ሲ ምስ ኢሳያስ ተባኢሱ ኣሎ። ሕጂ ኣታ ግዜ ምስ ኣብ ኣሕመድ ኮይንና ክንኣልዮ ንኽእል ኢና ዝብል ሓሳብ ዘምፁ ኣሕዋት ኣለዉ። ሕጂ ብወገን ኢትዮጵያ እውን እቲ ባሕሪ ዝብል ዘሎ ኣብ ኣሕመድ ክንውንን ኢና ዘይኮነስ ክንጥቀም ኢና ዝብል እዩ። ተኣሪሙሉ እዩ እውን ገለ ተባሂሉ ብዙሕ ታሕቲ ታሕቲ ይኸይድ እዩ ማለት እዩ። ይተኣረመሉ ኣይተኣረመሉ ብውሽጢ ኣብ ፓርላማ ስለ ዝተዛረቦ ፓርላማ እዩ ተዛሪቡ። ስለዚ ብፍታወትን እንተፈቲኻ እንተፀሊእካስ ባሕሪ የድልያ እዩ። ምክንያቱ 2050 ከባቢ 200 ክበፅሕ ህዝቢ ኢትዮጵያ፣ ስለዚ ወደብ የድሊ እዩ ዝብል ዘሎ ማለት እዩ ኣብ ኣሕመድ። ንስኻ ከዓ ንኢሳያስ ስለ ዝተፃልአ ምስኡ ስለ ዝተፃልአ ነዚ ክንጥቀመሉ ኢና ኢኻ ትብል ማለት እዩ። ስለዚ እቶም ኢንተረስት ናይ ኢትዮጵያ ዘለዉ ጋና ባሕሪ ናይ ኤርትራ ይደልዩ ኣለዉ። ንስኻ ከዓ እቲ ንኢሳያስ ወይ ንስርዓት ኢሳያስ ክትኣሊ ትደሊ ኣለኻ። ንኢሳያስ እለዮ ድሓን፣ ግን ካብዛ ነቲ ባሕሪ እሞ ግደፎ ክተድሕኖ ዲኻ ኣይተድሕኖን፣ ለቨሬጅ ኣለካ ድዩ፣ ዓቕሚ ኣለካ፣ ቁመና ኣለካ ድዩ፣ ክትከላኸለሉ ዓሰብ ክደልያ እየ ክወስዳ እየ እንተኢሉስ ኣይትወስዳን ክትብል ትኽእል ዲኻ? ካልእ ሕቶ እንድዩ። ነንሱስ ነቶም ኤርትራውያን ኣብኡ ዘለዉ ክትማርኾም ዲኻ? ወላ ምስ ኢትዮጵያውያን ኣቲኻ ምሕዛ ንኤርትራ ንብል፣ ንዕኦም ነቶም ኣብኡ ዘለዉ ኣሕዋትካ እዚ ውሕስነት ክትከውን ትኽእል ዲኻ? ምክንያቱ በዓል ባሻይ ዓለም እዚ ወይ በዓል ልጅ ኣበራ ሃይሉ ኬሻ ኣማራ ኣንደበራ ዝበሃለሉ ዝነበረ እዩ ማለት እዩ። እቲ መንፈዓት ካብ 1000 ኣምሓራስ ሓደ በራ እዩ ዝምረፅ ዝበሃለሉ ዝነበረ፣ ኣብቲ ኩናት እውን ካብ ናይ ራእሲ ኣሉላ ዘይፍለ ኣበርክቶ ዝነበሮም እዮም ማለት እዩ። ግን ነቶም ኣሕዋቶም ካብ ምቑራፅ እግሪ ኣድሒኖሞም ዶ ዝብል ሕቶ እዩ ዝመፀካ። ካብ ምቑራፅ እግርን ኢድን ከድሕንዎም እንተዘይክኢሎም፣ ሕጂ ኸ ነቲ ኣብኡ ዘሎ ተገዲዱ ኣብ ሰራዊት ዘሎ ንዕኡ ክተድሕኖ ዓቕሚ ኣለካ ድዩ? ምስ ኣብኡ ኮይንካ፣ ምስ ዝኾነ ይኹን ናይ ደገ ሓይሊ ኮይንካ። ሕጂ እዚ እዩ ብሓፈሻ ንስኻ ለቨሬጅ ክሳብ ዘይሃለውካ፣ ናትካ ዓቕሚ፣ ናትካ ናይ ምግባር ፖለቲካዊ ስብእና ኣብ ዘይብልካ፣ ሕጂ ተረኽበት እንዳተባህለ የዋህነት ዝረአ ዘሎ ሓደ ካብቲ ነቲ ታሪኽ ዘይምንባብ ስለ ዝኸውን፣ እዚ እውን ኣብ ግምት ከእቱ ይደሊ ማለት እዩ። ንሕና ከም ብድሕሪኡ ኣዝዩ ከቢድ ዝኾነ ሽግራት እውን ስለ ዝመፀ፣ እቲ ኤርትራ ዝብል ኣብ ትሕቲ ጥልያን እውን ምስዞም 2000 ኣብ ግምት ዘእተወ እንተሪኢኻ፣ ኣብ ሊብያን ኣብ ሶማልን ዝሞቱ ኣብ ግምት ከየእተኻ፣ ኣብ ውሽጢ ክሳብ ካልኣይ ኩናት ዓለም፣ ክሳብ 1941 ሲ ከባቢ 17,000 ኤርትራውያን እዮም ሞይቶም። ካብ ኤርትራ ወፃኢ? ኣብ ኩሉ፣ እወ፣ ኣብ ኤርትራን ኣብ ኢትዮጵያን፣ ኢትዮጵያ ኣብቲ ካልኣይ ወራር ናብ ኢትዮጵያ ክኸዱ ከለውን ማለት እዩ። ስለዚ እንታይ ማለት እየ፣ ብዙሕ ከቢድ ዋጋ ንክኸፍል ኣብ ትሕቲ መግዛእቲ ንክተርፍ ስለ ዝኾነ፣ ኦረዲ ከም ናቶም እውን ስለ ዘይወሰድዋ፣ ልዕላዊት ሃገር ኢትዮጵያ ኤርትራ ዘይብላ ስለ ዝኾነት፣ ካብ ሽዑ ጀሚሩ ብስነ ልቦናን ብጂኦግራፊያዊ ቅርፅን ብኩሉ እንዳተፈላለየ ስለ ዝኸደ፣ ሕጂ ተመሊስካ ባሕሪ የድልየኒ፣ ገለ የድልየኒ፣ ቅድሚ 128 ዓመት ዝገደፍካዮ ባዕልኻ፣ ተዓዊትካ እንዳሃለኻ ዝገደፍካዮ፣ ሕጂ ተመሊስካ ከምኡ የድልየኒ ክትብል ከለኻ፣ ብጣዕሚ ካልእ ምሻሎ ኤግዚስተንሻል ትረት እዩ ዝኾን ዘሎ። ቀዋሚ ተፃብኦ የካይዱ ስለ ዘለዉ፣ እዚ ብንቕሓት ክንሕዞ ክንክእል ኣለና። ብርግፅ እቲ ኤርትራዊ ፀገማት፣ ዘቤታዊ ፀገማት ዘሎ፣ ንሕና እንተተዋሃሂድና ዘይንዕወተሉ ምኽንያት የለን። ምኽንያቱ ዘይንፈልጦ ኣብ ኤርትራ ካልእ ሓይሊ ስለ ዘየለ። ብዘይካ እቲ ዓንተወይ መንእሰያት ክፈልጥዎ ዝግብኦም ብኸመይ ዓይኒ ከንብብዎ ኣለዎም ኢልና ፀቒጥና ንዛረበሉ ዘለና፣ ከማኹም ከም ውድብ ሓድነት ኤርትራውያን ኮነ ካልኦት ውድባት እውን እንተኾና፣ እዚ ዓይነት ዕዮ ገዛ ከም ዘሎ እውን ንምዝኽኻር እውን ኢና ንዛረብ ዘለና። ምኽንያቱ እቲ ብኤርትራ ዘሎ ስርዓት ነዞም ኩሎም ሽግራትን ፀገማትን ምፅናት ዓሌትን ወይ ከዓኒ ኩሉ እቲ ብኤርትራ ዝወረደ ግፍዕታት ክሳብ ሕጂ ከም ዛዕባ ኣልዒሉ ንዕኦም ዝምልከት ሰነድ ክኸውን ይኽእል፣ ካሕሳ ክኸውን ይኽእል ክሓትት ኣይሰማዕናዮን። ኣብዚ ቀረባ ግዜ ኣብ ጣልያን ምስ ከደ ከም ዝሓተተ ገለ ይበሃል እዩ፣ ግን ንሱ እኹል ኣይኮነን ኢልና ኢና ንኣምን። ሕጂ ንስኹም እቶም ትንቃለሱ ዘለኹም ሰባት እውን ወይ ውድባት እውን ነዚ ከም ሓደ ናይ ዕዮ ገዛኹም ክትሓስብዎ ንምዝኽኻር እውን ኢና ነዚ ዕላል ንገብሮ ዘለና። በቲ ንኤርትራ ክትህሉ ዘይደልይዋ ሰባት ዝበሃል ዘሎ ተዓብሊሉ ኣብ ክንዲ ዝኸይድ ዛንታና፣ እዚ ዛንታ ኣለና፣ እዚ ዕዮ ገዛ ኣለና ኢሎም እቶም ውድባትን እቶም ምንቅስቃሳትን እቶም መንእሰያት እውን እቶም ምሁራት ነዚ ክሓስብሉ ንክድርኽ ኢና እዚ ዕላል ንገብሮ ዘለና እሞ፣ ሕጂ ናብቲ ናይ መወዳእታ ገጽና ክንከይድ ኢና። ብዘይካዚ ኣብ ናይ ዓድዋ ዝምልከት ንብሎ ዘለና ኣብ 60ታት 70ታት እውን ኣብ ኤርትራ ዝተኻየደ ግፍዕታትን ምጽናት ዓሌትን እውን ንባዕሉ ርእሱ ዝኸኣለ ዘይተላዕለን ዘይተተንከፈን እዩ። ሕጂ ብወገን ኢትዮጵያ ሲ ክሳብ ሕጂ ሳየቋረፀን ዘሎ፣ ሕጂ እውን ተገይፎም እዮም ብዘይ ድሌቶም ዝእሰሩን ናብ ኤርትራ ዝምለሱ ዘለውን። እንታይ ማለት እዩ እዚ? ንሕና ንዓና ኣብ ዓድና ኮነ ካብ ዓድና ወፃኢ ዝከላኸለልና ዝጣበቐልና መንግስቲ፣ ስብእና ዘለዎ መንግስቲ ስለ ዘይረኸብና ኣማኢት ዓመታት ክሳብ ናይ ዓድዋ፣ ካብ ናይ ዓድዋ እንድሕር ጀሚርናዮ ሲ ን128 ዓመታት ሲ በዛ ኢትዮጵያ ትበሃል ዘላ ዝወረደና ዘሎስ ማእለያ ይብሉን። ሕጂ ነዚ ዝሰምዕ ዘሎን ከም ውድባቶም ተጠርኒፍኩም ዘለኹምን ከም ዕዮ ገዛ ክትሓስብዎ ክትሕዝዎ ከዓ ከም ዝግባእ ንምዝኻር ንገብሮ ዘለና ዝዕላል እሞኒ ሕጂ ንምጥንቓቕ ዝኣክል ትብሎ ነገር እንተሎ ክንሰምዕ። እወ፣ ሕጂ እንታይ እዩ ኣብዚ ክብሎ ዝደሊ ሽሻይ፣ ከምዚ ክንጠቕሶ ዝጸናሕና ሕጂ ሓቲቶም ኣይሓተቱን ዘይኮነ፣ ብመሰረቱ ኣብ ኤርትራ ሓደ ቀዋማዊ መንግስቲ ናይ ህዝቢ ወኪል ኮይኑ ሓላፍነት ክስከም ዝኽእል ነዚ ኩሉ ጉዳያት መንግስቲ ዛጊት ኣይተኸልናን። እቲ ስርዓት መጺኡ ነታ ልዕላዊት ሃገር ጥራይ ምስ ኣረጋገጸ ብድሕሪኡ ናይ ውልቀ ሰብ እዩ ገይርዋ መጨረሻ ማለት እዩ። ስለዚ እዚ ንሱ ኢሳያስ ክሓትት ኣይክሓትትን ካልእ ንሱ ከም ውልቃዊ ከም ዊንቶ እዩ። ንህዝቢ ኤርትራ እውን ዝውክሎ ባይቶ የብሉን። ስለዚ ቅዋም መሰረት ዝገበረ ሓደ ባይቶ ሓላፍነት ክስከም ዘለዎ እዩ ማለት እዩ። ምናልባት ጥልያን ጥራይ ኣይኮነን፣ ድሕሪኡ ዝሰዓቡ ተኸታተልቲ ዋላ ምስ እንግሊዝ ኮይኖም ዝኣተዉ ነይሮም። ናይ እንግሊዝ ብድሕሪኡ ዝመፀ ናይ ሃይለ ስላሴ ደርግ ብሓፈሻ ኩሉ ኢትዮጵያ ስለ ዝኾነ፣ ንሕና እንታይ እዩ እቲ ቀንዲ መሰረት ንሕና ነብሎ፣ ምትካል ቅዋማዊ መንግስቲ ኢና ንቃለስ ዘለና ማለት እዩ። እሱ ምስ ተተኽለ ግን ዕዮ ገዛኡ ክሰርሕ፣ ኣብ ጥልያን ዝነበረ ንባዕሉ ከባቢ 130,000 ሕሰቦ፣ ካብ ፍርቂ ሚልዮን ዘይኣክል ህዝቢ፣ ካብ 400,000 ገለ ዘይሓልፍ ህዝቢ ኣብ 50 ዓመት ከይዲ ናይ ጥልያን ከባቢ 130,000 እዮም ኣብ ሰራዊት ጥልያን ተቢሎም ማለት እዩ፣ ተሰሊፎም። እቶም ዝጠፍኡ ምናልባት ምስቲ ናይ ኣቐዲመ ክገልፀልካ ዝፀናሕኩ ናይ ሊብያ ናይ ሶማል ከይሓወስካ ኣብ ኤርትራን ኣብ ኢትዮጵያን ዝጠፍኡ ከባቢ 17,000 ኣለዉ ማለት እዩ። ስለዚ እቲ ኢትዮጵያ ክትተሓዝ ከላ ኣብቲ ካልኣይ እዋን እዚ ከባቢ 4,500 እዮም ተሰዊኦም። ንኣዲስ ኣበባ ካልኣይ ንክትተሓዝ እዚ ትረንታ ሽምኮ ዝበሃል ወይ 1935። ድሒሩ ኣንፃር እንግሊዝ ክዋግኡ ከለዉ እንግሊዝ ክትተሓዝ ከላ ንጥልያን ክትስዕራ ከላ ልዕሊ 10,000 እዩ እቲ ኤርትራዊ ዓስከር ኮይኑ ኣብ ጥልያን ዝነበረ መስዋእቲ ከፊሉ። ኣብ ሊብያ ዝተኸፍለ ኣብ ሶማል ዝተኸፍለ ከዓ ካልእ እዩ ማለት እዩ። እዚ በቲ ሓደ ወገን ኮይኑ፣ ኣብ ርእሲኡ ናይ በዓል እንግሊዝ ማለት እዩ። ናይ በዓል እንግሊዝ ዝነበረ፣ ኣብኡ ተሪፉ ዝነበረ ብወለድና በቦታትና ዝተሰርሐ፣ ዋላ እኳ እቲ ማተርያል ናይ ጥልያን ይኹን እቲ ጉልበትን ኩሉ ናይ ኤርትራውያን ዝኾነ ተሸይጡ ናብ ፓኪስታን፣ ድሒሩ ከዓ ናብ ኢትዮጵያ ዝኸደ ንብረት ነይሩ ማለት እዩ። ድሒሩ እውን ካብ ግዜ ሃይለ ስላሴ ጀሚርካ እቲ ንብረት ምውሳድ ጥራይ ዘይኮነ ከም ፌደራላዊ መንግስቲ ካልእ ዝተፈላለየ ሲቪላዊ ሕግታት ክህሉ ይኽእል ይኸውን። ግን ዝመፀ ጭፍጨፋ ኣዝዩ ዘሰክሕ ነይሩ። ከም ናይ በዓል ዑና፣ ናይ ሃዘሞ፣ ናይ ሃዘሞ፣ ናይ ከባቢ ኣስመራ ዘሎ ዓድታት፣ ናይ ሽዕብ፣ ኮታ ናይ በዓል ሕርጊጎ፣ ናይዚ ኩሉ ኣዝዩ ከቢድ ዝኾነ ግፍዕታት እዩ ተፈፂሙ። እንተኾነ ንሱ ከምዚ ይግባኣና፣ ከምዚ ይግባኣና ዘይኮነ ብሰላማዊ መንገዲ ሰላማውያን ንናይ ሓባር ረብሓ ክንዲ ምውቃስን ምክሳስን። እወ፣ እታ ቀዳመይቲ ክንገብራ ዘለና ግን ከምቲ እዛ መደብ እውን ምኽንያት ዝገበርናላ እቲ ኤርትራዊ ክፈልጦ ኣለዎ። እቲ ዝኾነ እንታይ እዩ፣ ብኸመይ እዩ ዝግለጽ ዘሎ? እቲ ፍልልይ ኣብኡ እዩ። ሓደ ነገር ይኸውን እሞ ነቲ ዝኾነ ዝገልጽሉ ዘለዉ ኣገላልጻን እቲ ንግረትን ግን ንዓና ዝጠቅም ኣይኮነን፣ ወይ ንናትና ሽግር ዝርዳእ ኣይኮነን፣ ንስምዒትናን ንቓንዛናን ዝገልጽ ኣይኮነን። ሕጂ ንሕና ንሱ ኢና ክነስተኻኽሎ ዘለና። እቲ ንግረት ከመይ ክኸውን ኣለዎ? ዛንታና እዚ እዩ። ብኸምዚ ኸዓ ክነዘንትዎ ግበአና። ኣባና ዝወረደ ጸገም ብኸምዚ ከዘንትዎ ከለዉ፣ ብኸምዚ ክነግሩና ከለዉ ክንቅበሎ የብልናን። ንሕና ናይ ባዕልና ኣጠማምታ ኣለና። እዚ ኢና ነተኩረሉ ዘለና። ሕጂ ናብ ወዳእና ክንከይድ ኢና። ሓንቲ ሕቶ ክሓትት እየ። ካብ ግዜ መሳፍንቲ ትሒዝካ ናይ ብወገን ኢትዮጵያ ዝነበሩ ኩሎም፣ ብወገን ኣምሓራ ክኸውን ይኽእል፣ ብወገን እቶም ጎረቤትና እውን ክኸውን ይኽእል፣ እቲ ኤርትራዊ ኣብቶም መሳፍንትን ኣብቶም ሓለቓታትን ዝጠለብዎ ተገይፉ ክኸውን ይኽእል፣ ኣሚኑ ክኸውን ይኽእል፣ ተገዲዱ ክኸውን ይኽእል፣ ተሸጊሩ ክኸውን ይኽእል። ምዕስካር፣ ወታደር ኮንካ ምቅላስ፣ ምማት ክሳብ ናይ ዓድዋ፣ ድሕሪኡ እውን ናይ ጥልያን፣ ናይ እንግሊዝ፣ ክሳብ ሕጂ እውን እንተኾነ ኣብቲ ነታ ሃገር ዝሃሲ ስርዓት ወታደር ኮንካ ንሃገር ይከላኸል ኣለኹ ብዝብል ምኽንያት እቲ ስርዓት ኣብ ስልጣን ክጸንሕ ኢና ተዘዋዋሪ መንገዲ ኣበርክቶ ዝግበር ዘሎ። ሕጂ ስለምንታይ እዩ ወታደር ከኮይኑ ጥራሕ ንብዙሕ ዓመታት ግዳይ እንዳኾነ ክመጽእ ጸኒሑ? ስለምንታይ እዩ ቁሩብ ክኽለስ፣ ክሕሰብ፣ ክግምገም ዘይፍተን? ክሳብ ትርጉሉ ምኻድ ብዘየገድስ ናይ ዕላማ፣ ብዘየገድስ እቲ ምኽንያት፣ ግን ስለምንታይ እዩ ከምኡ ዝኸውን? እሞ ኸዓ ንማእት ዓመታት ብኸመይ ክኽለስ ዘለዎ እዚ? ብኸመይ እዩ ክረአ ዘለዎ እዚ? ብኸመይ እዩ ሰብ ክነቅሕ ዘለዎ? ኣበይ እንታይ ይገብር፣ ንመን እንታይ ይገብር ክፈልጥ ዘለዎስ ብኸመይ እዩ? ጥቕልል ብዝበለ ማለት እዩ። ናይ ነዊሕ ዓመታት ትዕዝብቲ ከም ዘለካን ከም ዘንበብካዮን። እወ፣ ሕጂ ኩሉ ግዜ ወተሃደራዊ ኣተሓሳስባ እንዳዓበየ እንተኸይዱ ኣብ ሕብረተሰብ ብምሉኡ ብዓይኒ እንታይ ዝበሃል፣ ብዓይኒ ወተሃደራዊ ጥራይ እዩ ክሓስብ ዝግደድ። ዛትስ ዋይ እዩ ኣብ ወተሃደራዊ ዕዉት እዩ፣ እቲ ከባቢ ዕዉት እዩ። ማለት ናይ ነዊሕ ግዜ ተመክሮ ኣለዎ። ኣፍሪቃውያን ዘይተዓወትዎ እዮም ወተሃደራዊ ስልቲ መሪሖም፣ ከም በዓል ባሻይ ኣውዓሎም ክንዝክሮም ዝጸናሕና፣ ኣዝዮም ዕዉታት ዝኾኑ ማለት እዩ። ኣንጻር ጸዓዱ እውን ዝተዓወቱ። እዚ ከም ሓደ ወተሃደራዊ ስኪል፣ ከም ዓቢ፣ ከም ሓደ ጸጋ ክንወስዶ ባህርያዊ እዩ ማለት እዩ። ማለት ናይ ዘበናት ተመክሮ ኣብ ወተሃደራዊ ስነ ፍልጠት ፕራክቲካል እውን፣ ዋላ ብተግባር እውን ማለት እዩ። ወግን ኣብቲ ይጠቕመካ ዶ ይጎድእካ? ኣቦታትካ ኣቦሓጎታትካ ኣብዚ ነገር ተሳቲፎም ግዳይ ድዮም ኮይኖም ዋላስ ከሲቦም ድዮም፣ ከቢሮም ድዮም ዋላስ ሓሲሮም ድዮም ዝብል ገምጋም ምግባርን ገምጋም ጌርካ ከዓ ንስኻ ንኣብነት ናይ ዓድዋ ነምፅእ እሞኒ ኣብኡ ኣቦታትና ኣቦሓጎታትና እንታይ ኮይኖም ኢሉ ድሕሪኡ ዝመፅእ ወለዶ ክሓስብን ክሓትትን ክመራመርን ትፅቢት ትገብር ኢኻ። ድሕሪኡ ናይ ጥልያን፣ ናይ እንግሊዝ፣ ናይ ካልእ ናይ ካልእ እናበልና እንድሕር ከድና እቲ ወለዶ በቲ ቅዲሙ ግዳይ ዝኾነ ከይሓሰበ ከይተመራመረ እንድሕር ደኣ ተመሳሳሊ ነገር ዝገብር ኣሎ ኮይኑ፣ እሞ ኸዓ ከም ዓወት ዝሕሰብ እንተሎ ኮይኑ ሲ ምግምጋም የድልዮ እዩ፣ ምርኣይ የድልዮ እዩ፣ ምሕታት የድልዮ እዩ። ሕጂ እውን እዚ ኩሉ ወተሃደር ነዊሕዎ ውትህድርና ስደት ዝወፀን ኣብ ውሽጡ ኮይኑ እውን መሪር ናብራ ዘሕልፍ ዘሎን ካብኡ እውን ድሕር ደኣ ክመሃር ዘይክኢሉ እቲ ኤርትራዊ ንዝመፅእ እውን ሒዙልና ዝመፅእ ኣይንፈልጥን ኢና። ገምጋምስ ክግበር ኣለዎ። ኣብዚኣ ርእይቶኻ ክትበኒ ደልየ። ተረዲእኒ። ናበይ ክመፀካ ደልየ? እቲ ኣብ እዚ ማለት ኩሉ ግዜ እንታይ ኢና ንገብር መስለካ? ንሓደ የዕንወካ እሞ ንዕኡ ኩሉ ክትጉሕፎ ትፍትን። ሕጂ ከምኡ ይኮነን ግን፣ ማለት ዓለም ከምኡ ይሰርሕን። ንሕና እዚ ኣብ ዝበዝሕ ሞርቲ ስነ ልቦና ናይ ኤርትራውያን ብሓፈሻ ኣብቲ ኣቢሲንያ ዝበሃል ዝነበረ በቲ ሽዑ እዋን ብፍላይ ሕጂ ከዓ ናይ ኤርትራውያን ክፋል ናቱ ማለት እዩ። እቲ ኣተሓሳስባና ወተሃደራዊ ኣተሓሳስባ፣ ወተሃደራዊ ልምዲ፣ ወተሃደራዊ ታክቲክ ናይ ዘበናት እንዳተዓወተ ዝመፀ ስለ ዝኾነ ብወተሃደራዊ ዓቕሚ ዝያዳ እንዳተዓወትና ኢና ከይድና። ንጠፊእ ኢና። ልክዕ ከም ስፓርታ እሞ ንሰዶ፣ ስፓርታ ናይ ኣቴንስ እንድሕር ከይድና ሲ፣ እቲ ኣቴንስ ሞር ምስ ስነ ፍልጠትን ምስ ምዕባለ ምስ ስልጣነ ከይድ ነይሩ። እቲ ናይ ስፓርታ ከዓ ሞረ ወተሃደራዊ ነይሮም፣ ውትድርና ብቑዓት ነይሮም፣ ካልእ ግን ዜሮ ነይሮም ማለት እዩ። ተመሳሳሊ ኣብ ናትና እንተወሲድና እቲ ወተሃደራዊ ዓቕሚ ክሳብ ሕጂ ፅቡቕ ዝኾነ ወተሃደራዊ ዓቕሚ ኣሎ፣ ግን ፖለቲካዊ ትርጉም እንተዘይሂብካዮ፣ ወተሃደር ሓደ ፖለቲካዊ ዕላማ ኢኻ ተቐምጦ እምበር ንስለ ወተሃደር ጥራይ ወተሃደር ክኸውን ኣይክእልን እዩ። ማለት ትርጉም የብሉን ማለት እዩ። ስለዚ ፖለቲካዊ ዓወት ክሳብ ሎሚ ግን ኣየረጋገፀን። ፖለቲካዊ ዓወት ክንብል ከለና ኣብኡ ቁጠባዊ ዓወት ክመፅእ እዩ፣ ናይ ንቕሓት ዓወት ክመፅእ እዩ፣ ናይ ቴክኖሎጂ ዓወት ክመፅእ እዩ፣ ናይ ሰላም፣ ናይ ርግኣት፣ ናይ ተወዳዳርነት ዓወት ክመፅእ እዩ። ብወተሃደራዊ ጥራይ ኣይኮነን። ኤርትራስ ኣብ ዘይብልና ንሓንሳብ ሶማል ንኸይድ፣ ንሓንሳብ ንኢትዮጵያ ንኸይድ፣ ንሓንሳብ ንጫድ ንኸይድ፣ ንሓንሳብ ናብ ገለ ንኸይድ የብላን እኮ። እታ ህዝቢ እኮ የለን፣ ባዶ እኮ እዩ ተሪፉ። ስለዚ እታ ዘላ እታ ክንህባ ንኽእል ንሳ እያ ማለት እዩ። ብካልእ ዘረባ እታ ክትህባ ትኽእል ንሳ እያ ኮይና ማለት እዩ። ቴክኖሎጂ ዲኻ ትሸይጥ፣ ፍልጠት ዲኻ፣ ኣካዳሚያዊ ዓቕሚ ዲኻ ክትዕቢ፣ ፕሮዳክት ዲኻ ወይ ኢንዳስትሪያል ፕሮዳክት ዲኻ ክትሸይጥ፣ ካልእ ብዙሕ ምርጫታት ናይ ህይወት እንዳሃለወ ከሎ ወተሃደር ጥራይ ጠልጠል እንዳበልካ ወተሃደር ትሰድድ ማለት እዩ። እዚ እንታይ ማለት እዩ? እቲ ኣተሓሳስባና ኣብ ወተሃደራዊ ጥራይ ተቆሪኑ ጠጠው ስለ ዝበለ ንሱ ከዓ መጨረሻ ኣየውሓሰናን። ኣየውሓሰናን ክበሃል ከሎ ኣብ ኩሉ ዕዉት ስራሕ ንሰርሕ ዜሮ ንተርፍ ማለት እዩ። ናይ ዓድዋ ናይ በዓል ባሻይ ኣውዓሎም ጥራይ ኣይኮንካን ትምፅእ። ናይ በዓል ጀነራል ኣማን ዓንዶም እውን እንተወሲድካዮ ኣብ መጨረሻ ዜሮ ተሪፉ ተቐቲሉ ብእልቢ እንታይ ሽሙ ዓይነት ከመይ ዝበለ ዓቕሚ ዝነበሮ ታለንትድ ዝኾነ ሰብ ተቐቲሉ ጠፊኡ ማለት እዩ። ስለዚ እንታይ ንክብል ኢለ ኩሉ ግዜ እቲ ኣተሓሳስባ ናትና ኣብ ውትህድርና እቲ ወተሃደራዊ ብቕዓት ኣብ ቦትኡ ሒዝና ፖለቲካዊ ዓወት ንክንሰርሓሉ ንክነረጋግፅ ክንፅዕር ዘይምኽኣልና እዩ ማለት እዩ። ዋላ ኣብዚ ሕጂ ንኸዶ ዘለና ናብ ፖለቲካዊ ኣተሓሳስባ እንተዘይመፂኡ እቲ ወተሃደራዊ መጨረሻ ትጠፊእኻ። ናይ ስፓርታ እንተሪእናዮ ካብ 20ን ገለን ሽሕ ዝነበረ ዓቕሚ ሰብ፣ ዓቕሚ እቲ ናይ ወዲ ዓቕሚ፣ ናይ ወዳት ዓቕሚ በቲ ሽዑ እዋን ኣብ መጨረሻ ናብ 1500 ገለ ኣወዳት እዮም መፂኦም። እቲ ናይ ዲስኦርደር ናይ እንታይ ሽሙ መፅዩ፣ ናይ ፆታ ከይተረፈ። 20,000 ደቂ ኣንስትዮ፣ 1500 ደቂ ተባዕትዮ ኮይኑ። ኣብ ናይ ኤርትራ እውን ተመሳሳሊ ኩሉ ግዜ ኩናት፣ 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 ሳዋ ካልእ ካልእ ማይንድሴት ዘይብሉ፣ ካልእ ኣተሓሳስባ ዘይብሉ መንእሰይ ንኽዓቢ ኣብዚ ኢና ንሕና ብንቕሓት ፖለቲካዊ ዓወት ኣይረኸብናሉ ዝሓለፈ 100፣ 200፣ 300 ዓመት። ስለዚ ንሕና ዝግ ኢልና ካብዚ ተማሂርና እቲ ወተሃደራዊ ዓቕምና ኣብ ቦትኡ ዓቂብና እቲ ጎዲልና ዘሎ ዓቕምታት ከነዕቢ ክንክእል ኣለና። እዚ እንተዘይገርና ንሕና ንኸምኡ እዩ። ፖለቲካ እንተዘይተዓዊትካ፣ ቅድም ዋላ ኣነ ዛረብ ነይረ፣ ማለት እፅሕፍ እውን ነይረ። ኣብዚ ናይ ኩናት ናይ ትግራይ፣ ትግራይ ኣይስዓሩን፣ ብወታደራዊ ክዕወት እዮም። እቲ ዘሎ ቅርፃ መሬት፣ እቲ ዘሎ ህዝቢ፣ ኮሚኒታዊ ስርዓት ዘለዎም ናይ ውትድርና ተመክሮ። መጨረሻ ግን ፖለቲካ ክወድቅ እዮም። ዝሓዝዎ ፖለቲካ ኣይነበረን። ክተት ክተት ጥራይ ነይሩ እምበር ከጨብጥዎ ዝደልይዎ ፖለቲካዊ ዓወት እውን ኣይነበረን። ስለዚ መጨረሻ እዛ ንሪኣ ዘለና ኮይና። ስለዚ ንሕና እውን ተመሳሳሊ ንስዓሮ ነቲ ስርዓት፣ ነቲ ስርዓት፣ ነቲ ስርዓት ጥራይ ንብል ዘለና፣ ንሱ ጥራይ በይኑ ኣኻሊ ኣይኮነን። ኣብ መተካእታ ናቱ እንታይ ክንገብር ንኽእል ኣብ ኤርትራ? ስዒርና ኣይስዒርና፣ ተስፋይ ወይ ሽሻይ ንኢሳያስ ቀይሮሞ ትርጉም ዘለዎ ኣይኮነን። ትርጉም ክህልዎ እንተኮይኑ ፖለቲካዊ ዕላማ ተሰኪምካ ኣብኡ ለውጢ ክተምፅእ ከለካ ኣዝዩ ኣገዳሲ እዩ ማለት እዩ። ስለዚ ኣነ እቲ ፖለቲካዊ ውድቀት ክነመዓራሪ ኣለና እየ ዝብል ብሕፅር ዝበለ። ፅቡቅ። እዚ ዛንታ እዚ ኣብ ናይ ተስፋይ ገብረኣብ መፅሓፍ፣ ናይ ኑሮ ነቢ ማህደር ትብል ብግቡእ ተፃሒፉ ኣሎ፣ ተሰኒዱ ኣሎ። ኣብኡ ከድኩም ተንብቦ ትኽእሉ ኢኹም። ካብዚ ንሕና ዝረኣናዮ ኣንግል ወፃኢ እቲ ሰብኣዊ መልክዕ ናይቲ ስቃይ ከዓ እሱ ገሊፅዎ ኣሎ። ኣብኡ ምንባብ ፅቡቅ እዩ ኢለ ይሓስብ ኣነ። ናይ መጨረሻ ሓንቲ ሕቶ እያ ዘላትኒ፣ ሓፂር ኣቢልካ ክትምልሰለይ፣ ድሕሪኡ ክንወድእ ኢና። እቶም ኣቦታት ኣባሓጎታት ናብ ኤርትራ ምስ ተመለሱ በቲ ዝወረዶም ኣካላዊ ስንክልናን ኮነ ኢልካ ዝተገብረ ምቑራፅ መሓውራቶምን ብእግሮም ከም ዝመፁ እዩ ዛንታ ዝነግር እሞ፣ ድሕሪኡ ብዛዕባ ኣብ ኤርትራ ዘሕለፍዎ ህይወት፣ ጥልያን ከ እንታይ ገይሩሎም ዝብል ዛዕባ ከዓ ክንትንክፎ እንድሕር ትፈልጦ ኣለካ ኮይኑ፣ ዝተፈለየ ዝተገብረሎም ነገር እንተሎ ኮይኑ ክትነግረኒ። ምክንያቱ ብወገን ኢትዮጵያ እቲ ዝገበርዎ ገሊፅናን ርእይቶና ሂብናን፣ ብወገን ኤርትራ ኸ ናብ ኤርትራ ምስ መፁ ኸ ጥልያን እንታይ ገይሩሎም? ዝገበርዎ ኣበርክቶስ ፈሊጡሎም ዶ? ዝኾነ ዓስቢ ሂብዎም ዶ? ዋላስ ህይወቶም ከመይ ቀፂሉ? ብዘለካ ፍልጠት ነግረኒ። ናይ መጨረሻ ሕቶ። እወ፣ ኣነ እኳ ከምዚ ዝበልካዮ ገለገለ፣ ከምዚ ቁርፅራፅ ሓበሬታ እንዲ ዘለኒ። ዝተወሰነ እኹል ዘይኮነ ግን ዝተወሰነ ገንዘብ ዝወሃቡ ምንባሮም፣ ኣብ ገለ ኣንቢበ ኣለኹ ማለት እዩ። ብመሰረቱ ግን ኣሕዋቶም እዮም ወይ ስድራኦም እዮም ተሰኪሞሞም ነዞም ኣቦታት። ዋላ ርኢኻዮ እንተሊኻ ገለገለ ስእሊ፣ ካብ ዓዲ ተፀዊዖም እዮም ከይዶም ነቶም ኣቦታት ተሰኪሞም ስድራ ቤቶም ኣምፂኦሞም። ገሊኦም ብበቕሊ፣ ገሊኦም ተሰኪሞም ብዝባን። ጥልያን ንባዕሉ ሃዲሙ እዩ ሽዑ። ጥልያን ከውሕሶም እውን ኣይክእልን፣ ንባዕሉ ተሳዒሩ እዩ ማለት እዩ። ስለዚ እዚ ኩሉ ግፍዒ ዝፈፀሙ ኣብ መጨረሻ ዘይሩ ዘይሩ ኣብ ዝባን ስድራ ቤቶም ኣብ ስድራ ቤቶም እዮም። ስንኩላን፣ ሕሰቦ 800 ግደፍሲ፣ በቲ ናይ ግዜ እቲ ስድራ ቤታት ብማሕረስን ብመውጋሰን ዝነበራሉ ዝነበራ ግዜ፣ ዓቕሚ ሰብ ኣድላይ እንዳሃለወ ክንሱ ሓደ እግሩን ሓደ ኢዱን ዓዲ ውዒል ዝኾነ ሰብ ተኣላይ ኮይኑ ክሳብ ዕለተ ሞቱ ክነብር ምግባር፣ ክፀንሕ ምፍራድሲ ነቲ ሰብ፣ ነቲ ግዳይ ዝኾነ ጥራሕ ዘይኮነስ ነታ ስድራ ቤት እውን፣ ነታ ትስከሞ ስድራ ቤት እውን ሲ ዓብዪ ተፅዕኖ ምንባሩ ኢና ክነስምረሉ ዝግባኣና ምስለኒ። ዓብዪ፣ ብጣዕሚ እምበር ዓብዪ። ምክንያቱ እንታይ ኣሎ መስለካ? ተመለሱ እሞ ናብዚ ሕጂ መታን ዝያዳ ስእሊ ክህልወና። ኣብዚ ናይ 98 2000 ኩናት ከባቢ 20,000 ተሰዊኦም ንብል በቲ እቲ ስርዓት ዝሃበና ዳታ ማለት እዩ። ያ። ኣብዞም 20,000 ክንደይ ደቂ ስውኣት እዮም ዘለዉ? ብጣዕሚ ብዙሕ። ክንደይ ደቂ ስውኣት ይኾኑ? ክንደይ ስድራ ቤት ስውኣት ይኾኑ? ክንደይ ኣሕዋት ስውኣት ይኾኑ? ክንደይ ስንኩላት ኮይኖም? ሕጂ እቶም ስንኩላን ከዓ ተመሳሳሊ። ስንኩል ከዓ መብዛሕትኡ እዋን ኣብዚ ምዕቡል ዓዲ፣ ምዕቡል ሃገራት እዩ ንዕኡ ብዝምጥኖ ኣገባብ ስራሕ ወይ ገለ ገለ ዝረክብ እምበር፣ ኣብ ከምዚ ናትና ብጣዕሚ እዩ ኣሸጋሪ። ንዕኡ ክትኣሊ ከይተረፈ ስውእ ኦረዲ ስለ ዝስዋእ፣ ንዕኡ ዝወፅእ፣ ነቶም ሓድግታት እምበር ንዕኡ ዝወፅእ ወፃኢ የለን። ስንኩል ግን ንዕኡ እውን እዩ ምእላይ ዘድልዮ ማለት እዩ። ስለዚ እዚ ከምዚ ዓይነት ክንደይ ሕብረተሰብ ናይ ኤርትራ ኣብዚ ግዳይ ኮይኖም እዮም። ዝተሰውኡ እውን ኣለዉ፣ ከምቲ ኣቐዲመ ዝገለፅክዎ። ናይቶም ዝተሰውኡን ናይቶም ዝሰንከሉን ኣዝዩ ከቢድ ህይወት የሕሊፉ እቲ ህዝቢ። ውሑድ እዩ ነይሩ። ከምዚ ናይ ሕጂ 3 ሚልዮን በፂሕና፣ 4 ሚልዮን በፂሕና ንብለሉ ኣይኮነን። ሽዑ ኣዝዩ ውሑድ እዩ። እንድሕር 300፣ 400 ሽሕ ነይሩ ኮይኑ እቲ ህዝቢ፣ እተን ስድራ ቤታት ናይ ኤርትራ ክንደይ ክኾና? ካብ 80 ሽሕ፣ ካብ 100 ሽሕ ዝሓልፍ ስድራ ቤት ኣይኮነን ዘሎ። ኣብዚ ፋሕ እንተ ኢሎም እዚኦም፣ ዳርጋ ሓውሲ ቤት ከፈተ ዓድስ ሓሙሽተ ሽዱሽተ ወይ ልዕሊኡ እዮም ክኾኑ ማለት እዩ። ያ። ሶ፣ በዚ ክንውድእ ኢና ሎማዓንቲ ዝነበረና መደብ፣ መንእሰያት ከመይ ከንብብዎ ኣለዎም እዩ እቲ ናይ ሎሚ ዛዕባና። እቶም ጽባሕ ንግሆ ናብቲ ደረጃ ስልጣን ክመጹ ዝኽእሉ ከኣ እንታይ ዓይነት ዕዮ ገዛ ክህልዎም ይግብኦ፣ እንታይ እንታይ ኣተኩሮ ክገብሩ ይግብኦም እውን ከም መዘኻኸሪ ኢና ንዛረብ ዘለና። እሞ ንስኻ ናይ መጨረሻ ለበዋ እንተለካ፣ ናይ መጨረሽታ ትብሎ እንተለካ ክሰምዓካ፣ በዚ ክንውድእ ሎማዓንቲ። ኣብ መወዳእታ ኣነ ክብሎ ዝደሊ፣ እዚ ኩሉ ንዛረቦ ዝጸናሕና ከም ብሓድሽ ኣብቲ ከባቢ ጽልኢ ንምዝራእ ወይ ካልእ ካልእ ከም ዘይኮነ መጀመርያ ርዱእ ክኸውን ኣለዎ። ምኽንያቱ እቲ ታሪኽ ግን ተሰኪፍካ ዝሕለፍ ጉዳያት ኣይኮነን። ንሕና ብዙሕ ሽግራት ከጋጥመና ዝጸንሐ ህዝቢ ኢና። ካብቲ ሽዑ እዋን ጀሚርካ ሕጂ ህዝቢ ኤርትራ ልዕሊ 20 ሚልዮን ክኸውን ዝግባእ ነይሩ በቲ መጠን ካልእ ዓለም ዝዓበያሉ። ንሕና ግን ዘዝተወልደ ናብ ኲናት ዘዝተወልደ ውትድርና ኮይኑ፣ ገሊኡ ይስዋእ፣ ገሊኡ ከይወለደ ይስዋእ፣ ገሊኡ ዘዕብዮ ይስእን፣ ገሊኡ ብዙሕ ንስልጣነ ንምዕባለ ስለ ዘይከይድ ብሕማምን ብድርቂ ብጥሜትን ዝሳቐየሉ ዘሎ ከባቢ ስለ ዝኾነ፣ ንሕና ፖለቲካዊ ምምዕራያት ክንገብር፣ ስትራቴጂና እውን ጥራይ እቲ ስርዓት ይቀየር ዘይኮነስ፣ እቲ ናሬሽን ዝኸይድ ዘሎ ኣብ ግምት ክነእትዎ ክንክእል ኣለና። ኣብ ዝሓለፈ ርሑቕ ከይከድና ንመረዳእታ ዝኣክል፣ የትግራይ በላይነት እንዳተባህለ፣ ናይ ትግራይ ላዕለዋይነት እንዳተባህለ ክዝመት ጸኒሑ። ተጋሩ ዋላ ሓንቲ ከላ ምፍካር ጥራይ እምበር ካልእ እንታይ ከይገብሩ እዮም ዝብሉ ነይሮም ማለት እዩ። ኣብ ሕጂ መጨረሻ ክኾልፈካ ተስፋይ፣ እዚኣ በዞም ኣብ ጎረቤትና ዘለዉ ኣካላት ብዙሕ ግዜ ምዝራብን ዝበልዎ ደጋጊምና ምምጻእን፣ ገለገለ ሰባት ከኣ እንታይ ርእይቶ ይህብሉ ኣለዉ። ክሳብ ክንድኡ ናብ ናይ ሃገርና ጉዳይ ክነምጽኦምን ሚዛን ክንህቦምን ኣይግባኣናን እዩ። ጉዳይና ክንገብር እዩ ዝግባኣና ዝብሉ ትር ዝበሉ ነቐፌታ ከኣ ስለ ዝመጹ ዘለዉ፣ ናብኡ ከይከድና ብኻልእ በቲ ቀንዲ ዛዕባና ዝኾነ እንድሕር ክትዛዝማ ክኢልካ ምስ ናይ ቅረትኡ ክኾልፈካ ኢለ እየ። ኖ፣ ኖ፣ ኣነ ናብኡ ክኸይድ ንዖም ክወቅስ ኢለ ኣይኮንኩን። እቲ ዝዝረብ እንድሕር፣ እቲ ዘረባ እንዳመፀ፣ እንዳመፀ፣ ነቲ ካልእ በቲ፣ ንሕና ካብቲ ጂኦፖለቲክስ ተፈሊና ክንከይድ ኣይንኽእልን። ስለዚ ንሕና ብኸመይ ነንብቦ ጥራይ ዘይኮነስ፣ እቲ ሰብ ሽሻይ ንተስፋይ በየን የንብቦ እውን ወሳኒ እዩ ማለት እዩ። ስለዚ ኣነ በቲ ብጽቡቕ ኣብ ዘንብበካ፣ ንስኻ ግን ብኻልእ ተንብበኒ እንተኾይንካ ዋን ደይ፣ ኣነ ኣብ ሓደጋ ክወድቕ እኽእል እየ። ስለዚ እቲ ኣናብባና ብኩሉ ሸነኹ ዝተመዓራረየ እንድሕር ደኣ ኮይኑ፣ ምክብባር ይመጽእ። ዓለም ተኸባቢራ እያ። ስለምንታይ ግን ተስፋይ፣ ስለምንታይ ንሕና በቲ ንዓና ዘለና ሓቅን በቲ ንዓና ዘለና ስነ መጎታዊ ጭብጥታትን ኩሉ ግዜ ዛንታታትና እንዳነገርና ዘይንኸይድ እሞ እቲ ካልእ ከኣ እንዳፈሸለ ዘይከይድ? ስለምንታይ ከምዚ ኢሎም ኣለዉ እሞ ከምዚ ከኣ ንሕና ኣብ ክንዲ ንብልሲ እቶም ዘለዉና ሓቅታት ኩሉ ግዜ ብምሕታትን ብምብራህን ነምጽኦም እሞ ሰብ ከኣ ባዕሉ ክፈርድ ምስ ናቱ ድሕረ ባይታ ምስ ናቱ ስምዒትን ኣንደበትን ክንገድፎ ዶ ኣይሓይሽን ከ? ምኽንያቱ እዚ ብወገን ኢትዮጵያ ዝመጽእ ኣይከቋርጽን እዩ። ሚእትን ገለን ዓመት ኣይቋረጸን፣ ሕጂ እውን ኣይክቋረጽን እዩ፣ ጽባሕ እውን ኣይክቋረጽን እዩ። ኣብ ክንዲ ዘዝበልዎ ክንምልሰሎምን ዘዝበልዎ ክንእርሞምን ንፍትን፣ ንሕና ዘለና ሓቅታት፣ ዘለና ድሕረ ባይታ ጭብጥታት፣ ዘለና ስነ መጎታዊ መርትዖታት እንዳምጻእና፣ ከምዚ ሕጂ ንስኻ ትብሎ ዝጸናሕካ ማለት እዩ፣ እንዳምጻእና ክንብድህን ንናትና ዜጋታት ክነረድእን ዶ ኣይምቐለለን ኣይምሓሸን ንምባል እየ፣ እንድሕር ደኣ ኢንተራፕት ዘይገይረካ። እወ፣ እንታይ ንኽብል ኢለ ድየ፣ እቲ ኣመለኻኽታ እንድዩ ናይቲ ሰብ ኣብ ግምት ኣእቲኻ ትዛረብ ከም ዘለኻ ስለ ዝርድኣኒ ዘሎ። ምናልባት እቲ ናይ ትግራይ ንመረዳእታ ኢለ እምበር፣ እቲ ኣብ ትግራይ ዘሎ ንምኽሳስ እውን ኣይኮንኩን። ሰብ የርብሓኒ እዩ ዝበሎ ክዛረብ ባህርያዊ እዩ ማለት እዩ። ንሕና ከዓ እቲ ክኸውን ዘሎ እቲ ሓቅን እቲ ጭብጥን ከምቲ ዝበልካዮ ኣብኡ ረጊፅና ንረብሓ ናይ ኤርትራ፣ ሓድነት ናይ ኤርትራ፣ ልዕላውነት ናይ ኤርትራ፣ ታሪኽን ዛንታን ናይ ኤርትራ እቲ ሕማቕ ይኹን ፅቡቕ፣ እዚ ክንገልፆ ዝፀናሕና ማለት እዩ። ክንገልፆ ዝፀናሕና ፅቡቕ እኮ ኣይኮነን፣ ግን እቲ ወታደራዊ ፅባቐ ክንሕዞ ኣለና፣ ግን ካልእ ክነምፅእ ኣለና ኢና ክንብል ፀኒሕና ማለት እዩ። እቲ ኣብነት ዘምፃእኽዎ ግን ንበል ንግደፎ እሞ እቲ ዋላ ናይ ትግራይ ንግደፎ፣ ጅዊሽ ብኣርያን ትራይብ በዞም ናይ ጀርመናውያን ክበሃሉ ዝፀንሕዎ፣ ኣብታ ናይ ካልኣይ ኩናት ዓለም ጥራይ ኣይኮነትን እታ ሽግር መፅያ። ክዝንቶ ዝፀንሐ ናሬሽን ኣብ ኩለን ሃገራት ኤውሮጳ ከማን እዩ ንሱ፣ ጀርመን ጥራይ ኣይኮነን። እዎ እሞ ኣብ ልዕሊ ጣልያውያን፣ ኣብ ልዕሊ ጅዊሽ ክኸይድ ዝፀንሐ ኣብ ኣእምሮ ናይቶም ህዝቢ ኣብ ሓደጋ በፂሑ። ኣብቲ ሽዑ እዋን ኣዝዮም ብዙሓት ምሁራት ክሳብ ዶክትሬት ዝነበርዎ እዮም ጀርመን። ስልጡን ዝነበረ ዝበሃል ህዝብስ ከመይ ገይሩ እዩ ናብ ከምዚ ዓይነት ናይ ኣራዊት ናይ ጭካነ በፂሑ? ሰብ እንዳሞተ ስቕ ኢልካ ዘይትሪኦ፣ ጅዊሽ ድዩ? እወ፣ ንሱ ደኣ ይግብኦ እዩ ናብ ዝብል ደረጃ በፂሑ ማለት እዩ። እንታይ እዩ እቲ ናሬሽን እንዳተደጋገመ፣ እንዳተደጋገመ፣ እንዳተደጋገመ ይኸይድ እሞ ኣብ መጨረሻ ቅቡል እዩ ዝወስዶ። ወዲ ሰብ ማዕረ እቲ ዝደጋግሞ እንዳረዓሞ እዩ ዝኸይድ። ስለዚ ንሕና ከዓ ኣይ ዋላ ሓንቲ ፀገም የብሉን፣ ንሕና ጥራይ ጉዳይና ንግበር፣ ኣብ ሽግርና ዘሎ፣ ገዛና ዘሎ፣ ቤትና ዘሎ ጥራይ ንፅረግ፣ ከምኡ እንዳበልካ ከለካ ናብኡ ጥራይ ፎከስ እንድሕር ጌርካ እሞ በቲ ካልእ ከዓ ካልእ ነዳዲ ይፈሪ እንተልዩ፣ ካልእ ሓሰር ይእከብ እንተልዩ ንክቃፀል ሓንቲ መዓልቲ ክርቢት እያ ተድልዮ ማለት እዩ። ስለዚ እቲ ብካልእ ነዳዲ ዝቐረብ ዘሎ ናይ ከምኡ ዓይነት ናሬሽን ንሱ እውን እንዳጉደልካዮ ክትከይድ ከለካ ኣዝዩ ኣገዳሲ ስለ ዝኸውን ንሕና ብንቕሓት ዘለና ታሪኻዊ ኣመለኻኽታ ዘለና ዛንታታት፣ ንኤርትራ ከም ኤርትራ ዘቐውም ክሳብ ዝኾነ፣ ንዕኡ ዝያዳ እንዳተኸተልና ክንከይድ፣ እዚ ማለት ነቲ ካልእ ብዓይኒ ፅልኢ ረኣዮ፣ ብዓይኒ ሕነ ምፍዳይ ረኣዮ፣ ብካልእ ከምኡ ከም ዘይኮነ፣ ሓቢርካ ብሓንሳብ ክትዓቢ ከለካ እዩ ኣተሓሳስባኻ ኣስተኻኺልካ ዘለካ ኣተረጓጉማ እውን ብፅቡቅ ከይድካ ንዕኦም ንጎረቤትና እውን ኣይጠቕሞምን እኮ። ማሲ ንምነሊክ ብኦሮሞ ክረአ ከሎ ሓወልትታቶም እዮም ዘፍርስዎ ዘለዉ። ስለዚ ንባዕሎም እውን ኣብ ግጭት ስለ ዘእተወ ከምኡ ዓይነት ናሬሽን ብወገን ኤርትራ ዘሎ በቲ ትኽክል መንገዱ ንሓዞ እሞ ዝመፀ ሓበሬታ ወይ ዝመፀ ዘረባ ኖ ንዓይ ፋልካ እዚ እዚ እዩ ኢልካ ንክትእርም ዝያዳ ካብ ኢሞሽናል ትኸውን፣ ዝያዳ ምፍላጥ ኣብ ታሪኽካ ክንግደስ ኣለና። ብፍላይ ታሪክ ዝተምሃሩ ከዓ ኣብዚ ጉዳይ እዚ ንሕና ብመንፅር ፖለቲካ ከመይ ይመፅእ ኣሎ፣ እቲ ናሬሽን ኣብዚ ሕጂ ከመይ ዓይነት የፀግመና ኣሎ፣ እንታይ ዓይነት ይኸይድ ኣሎ ካብ ዝብል እንተዘይኮይኑ ዕሙቕ ዝበለ ናይ ታሪክ ምሁራት ዝያዳ ኣብኡ እቲ ዓውዲ መፅናዕቲ ዘካየዱ ክዛረብሉ ከለዉ እዩ ዝበለፀ ዝኸውን። ስለዚ እቶም ታሪክ ዝተምሃሩ ወይ ታሪክ ዘፅንዑ ዝያዳ ንስኻ እውን ከም ናይ ሜድያ ሰብ ደሊኻ ረኺብካ ከተዛርቦም ኣዝዩ ኣገዳሲ ክኸውን ማለት እዩ። ብመንፅር እቲ ንስኻ ተደጋጋሚ ትምህሮ እዩ ሰብ ንዕኡ እዩ ዝመስል እሞ፣ ካብ ከይተሓለልካ ክፅዕር ይደሊ እሞ የቐንየለይ ሽሺ፣ ኣነ እውን ወዲአ ኣለኹ።